صغان سلامن عادكم يخون بروحات حزب أملاك كم يتوانا كان يخون سبيشالي على ترحبوت بتكسان دين وزجرنا لنا مو مسوزعنا فقدنا سلامتا محلالف أملاك مسجد مستفعل عليهم هنا دما كل خرنا على عالمكم تكاتو اللهم نزل ناي حبرت جزينا اللهم مسجد هللويا نجابر بمزمور حبيرنا خنم لهينا قال جابر مزمور داوود خمزين بزح كونتاتنا في الله أبز تلمتلو صبو نجر زبال دلينا بنسينلو وانت داوود نبسو حرق زي خمزين نفسي نجابر بارغيو نتتن جبرك سنة دما هاي ترسعيلو اللهم مسكين نفسنا رسعي سلزغنا تسبح في الشهر رسعي سلزغنا ناب كنافرنا مسكنا جابر نسونامو ناب مقرم رامز ملو هيوت ناب مسكنا زي فلت هيوت ناتو اللهم مسكين نقرقن قبرتاتك جابر كنزنتونا بزي معالت زي بمولوتي نقبروا عاللغة زعبا مدحان نايسب زعلمه زعبا رديتك جابر عبدك سبات ودمع أبانا إذا تكوري اللهم مسكين سلازي محرتك جابر كن حاسب بزمعلت زي من الله بوكم جابر جبرنا محرت جابر زغفل واقع معانا نمدحان زي قبعنا خلصو نزقر متسقاز هابلنا اللهم مسكين تامرات دبال زينتنا يكونن واي عابي ميراكل سلدر انا بكر معيننا السوا يكون انت زعابي تامرات نتي موت تسفا زيولو بكريستوس يسوع كن تسفا رهيبو هيوت زلوا فطر قوم ويرما نحنا موت قبلنا خلصو بكريستوس يسوع هاي العالم هيوت مركبنا يا اللهم مسكين سلازي ازيا لما انت كنحسب يقبلنا هواتي كال نجر يترف جابر زقبرنا مدحانقل كابز زعبي تأمر يلا نما اللهم مسكين مدحانك جابر عقبرنا حسبنا جابر كمبار خوينا مسكينك عافيك فيجي سيبرك علي كل ذكيرة لا تنسينتي سنايك هاتيكويو مسكينك مسكينك عافيك فيجي سيبرك علي كل ذكيرة لا تنسينتي سنايك هاتيكويو مسكينك يا ونت كاري فرغاتي ماستما غيريو مرت كابي وتي بعيني ريو ببنتاي كارات كي قلتو امنا بزيعو عيوتك تايم قرب تاي ورتا عمي كل
نتي تبوكا نتي كوينو أمسكينك مسكينك فيك فيتي سجبرك علي كل زكيرة نتي نتي سنايكا نتي كوينو أمسكينك مسكينك يا ربنا قداسي يا ربنا تاي يا ربنا تقبلوا تابعوها تقبلوا وتابعوها يا ونت كاري فرغاتيني عالسما إليو معرت كابي وتي بعيني ريو بمنتاي كالات كي قلتو بزيون بزا عاليوتكا تايم كرم تاي ورتا عمي كوينو عمي كوينو عمي كوينو مسكين يسوع تمسكين يسوع تمسكين تمسكين يسوع تمسكين تمسكين يسوع تمسكين يجبيك أيو تمسكين يجبيك أيو تمسكين يجبيك أيو تمسكين كايو تمسكين كايو تمسكين كايو نفسي تذكيرو كله حالتك هادية وانتي حسبو تستنتين ولا عقو سيزي قلت نقص مسكرة كاب حق زينة غلنا وشتنا يبونا تقبلوا نسوة تسكيرو كله حالتك هادي وانتي حسبو تستنتين ولا عقو سيزي قلت نوس مسكانا كاب حق زينة غيرنا وجينا يبونا
جيغانون هاي مدري برتوعات جنونات بمفررا يوم زمارو غسبات نسخاقنا هاي كماتو مين هاي تفراريني هاي تسنامين بفرغا يكامي بفرغا سيكامي بفرغا جيغانون هاي مدري برتوعات جنونات بمفررا يوم زمارو غسبات نسيغاقنا عكماتو مين هاي تفراريني هاي تسنابيني بفرغا سيكامي بفرغا بفرغا سيبكني بفرغا مسكينك عافيك بيتي سقبرك علي كله زكية لا تسينا تسنايك لا تكويني أمسكنك بيك فيتي سقبرك علي كله زكينا لا تنسينا نتي تبوكا لا تكوينو أمسكنك يغربنا وداسي يغربنا يغربنا تقبلوا وتابعوها يتقبلوا وتابعوها نفسيت الزكيرو كله حالتك هادية وانتي حسبو تستنتين ولا حقوسي زقلت نقص مسكنة كم حكي زنا غيرنا وشتينا يلبونا اللي والكان يغبوي تقبلوا يغبوي تقبلوا نسوتي نفسيتي زكيرو كله عالتك هادي وانتي حسبو تستنتين ولا عقوسي زقلت نقص مسكنة كم حكي زينا غيرنا وشتينا يلبونا اللي والكان يغبوي تقبلوا إنه الكان وهبوي تقبلوا إنه الكان وهبوي
Jesus بغيها بتوسطو Jesus بغيها اللهم مسكن يسوع قويتاي تلاد مانك جابر كمبارك ولا هاللويا يسوع برغتيها أبوان تبوا ونريتيها تسوني بلي أمين عها أملاخ يسي خلو تكون الليها عايز يسوع برغتيها أبوان نكرا ونريتيها تسوني بلي أمين عها أملاخ يسي خلو تغون الليغة عبيت كازين أبرو كنت تعدينو برغة أميغا كله بعزوم أكد ميغا رغبو نعبتي قبوم كله جزي سنة يقولوا نيبلو كله جزي سنة يقولوا نيبلو عبيت كازين أبرو كنت تعدينو برغة أميغا كله بعزوم أكد ميغا رغبو نعبتي قبوم كله جزي سنة يقولوا نيبلو كله جزي سنة يقولوا نيبلو نعيون يسوس برغتيها أبوان كريتيها أبين نعها أمنا غيسير تقول الليها نعيون يسوس برغتيها
أبينني عغا أملاغي سيغ تقول الليغا أبو وانت بابا نفسي هيتي عدقان سلياتي تبغت وانا اللامدحان مقبتك تعفرو نقول لهم كيستا نتكام غاني سوس يبلو المستا نتكام غاني سوس يبلو المستا أبي وانت بابا نفسي هيتي حقان سريعاتك تبغت وانا اللامدحان مقبتك تعفرو نقول لهم كيستا نتكام غاني سوس يبلو المستا نتكام غاني سوس يبلو المستا نعيوه يسوس هرغ زيغا أبي وانك والدنيا زيها سوري مني أبينني عغا أملاغي سيغ تقول الليغا نعيوه يسوس برغ زيغا أبي وانك والدنيا زيها سوري مني أبينني عغا أملاغي سيغ تقول الليغا جنا غزمري كله زغون كلي مسكنا غافل فلي ملوني عفي عزلتي غاني يعبيوني سمكا كبر الليل اسمع تجيبك كبر الليل اسمع تجيبك جنا غزمري كله زغون كلي مسكنا غافل فلي ملوني عفي عزوتي رغاني يخبروني سمكا كبري لي أنا اسمع تجيبك تمسكني منه مع تجيبك عيوه يسوس برغ زيغا أبو وانت بودري زيغا أبينني عغا أملاغي سيغ تقول الليغا نعيوه يسوس برغ زيغا أبو وانك واللي زيغا سوري أبينني عغا أملاغي سيغ تقول الليغا عتاتمتي تسفى زي ترخبو سفرة مزرتي روحو كبرغت زينب براموت مسكن غابة بتغوينو هايك علينيو هوات زري تفاتلي كلو علينو يجمل حتى يتدلى تغير دبغت الله
كزي عاشلت بلون دهاي تسمعي غاتبي قرنتي سبيت النغانيق أغاوي برجعي سيفي غاتبي عاشلت بلون دهاي تسمعي غاتبي قرنتي سبيت النغانيق أغاوي برجعي سيفي غاتبي نزيغ عتبك بشيت قابا بمرجعي سفان كاللغة نزيغ عتبك بشيت قابا بمرجعي سفان كاللغة نزيغ عتبك بشيت قابا بمرجعي سفان كاللغة كبر غيت زين برامون مسكن غابة وتغوينو هايك علينو وتزري تفاتل إكالو علينو يجمير تلوت هاي تلوت هاي تلوت تاي تلوت سفيغات ملي نعاشلت لون قعاري تسمعي غاتبي قرنتي سبيت النغريق أغاوي ببردي سفيغات ملي نعاشلت لون قعاري تسمعي غاتبي قرنتي سبيت النغريق سفيغات مالي نزيغات ود بشيت قابا نمرجي سفان كاللغة نزيغات ود بشيت قابا نمرجي سفان كاللغة تايكبر بزعباغا تايكبر تايكبر بزعباغا تايكبر تمشكر تايكبر بزعباغا تايكبر تمشكر من اللو على سفري غابر يسوس فري يقري من اللو على سفريت كاملت يقري من اللو على سفريت كاملت يسوس محرتي يسوس محرتي يسوس محرتي يسوس فري يسوس فري
ኢየሱስ ፍሩህ ኢየሱስ ፍሩህ ኢየሱስ ፍሩህ ኢየሱስ ፍሩህ ይገርመን ነው አነስ ምሕረት ከምሕረት ይገርመን ነው አነስ ምሕረት ከምሕረት ኢየሱስ ፍሩህ ኢየሱስ ፍሩህ ኢየሱስ ፍሩህ ኢየሱስ ፍሩህ ኢየሱስ ፍሩህ ኢየሱስ ምሕረት ኢየሱስ ምሕረት ኢየሱስ ፍሩህ ኢየሱስ ፍሩህ ኢየሱስ ፍሩህ ኢየሱስ ፍሩህ ኢየሱስ ምሕረት ኢየሱስ ምሕረት ተመስገን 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 ኢየሱስ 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 ተመስገን እግዚአብሔር ይመስገን። ከልብና አምላኸኩም ምሳና እግዚአብሔር ከተምልኹ ንታኩም አምላኽ ባረኩም። ኣብ ዝቕፅል መደብና ክንሓልፍ ኢና። ኢየሱስ ጎይታ እዩ።
ቅዱሳን ከመይቀኒኹም ኩሉ ሰላም ዲ በአር ተመሊስና ናብ ቃል አምላኽ ናይ ቃል አምላኽ ጊዜ መጽየለኹም ክብርና አምላኽ ይኹን ከም ዝፍለጥ ብዛዕባቲ ሒዝናየ ዘለና ርእስቲ ጻድቅ ግና በእምነት ይነብር ድብል አብረም የቀዳማይ ምዕራፍ ደሎ እናቱ መቀጸልታይና ሎሙን ክንርኢ አብደ ሐለፈ ጊዜና እንተዳ ትዝክሩ ኮይንኩም አምልኾ በመንጽር እቲ ናይቲ ዘይርአ ነገር መረዳእ ዝብል ሐሳባት ርኢና ነርና ምክንያቱ አብ መጀመርታ ክንጅምር እንከለና ብዛዕባ እምነት ወይ ድማ ጻድቅ ግና በእምነት ይዝነብር ካብ ዝብል ርእስቲ ብዛዕባ በእምነት መንባር ዝብል ርእስቲ ና ሒዝና ደልና ማለት እዩ ንዓ ክንሪኣ እንከለና አብ ዕብራውያን ምዕራፍ 11 ከመበገሲ ወሲድና ብፍላይ ከዓ አዝያ ጽቡቕ ዝኾነ መግለጺ ዘላታ ተወሰ ስለ ዝኾነት ዋላቱ በሐፈሻቲ ምዕራፉን ብሙሉእ እንተዳሪናዮ ብዛዕባ ትሕስቶ ናይ እምነትን መስርሕ ናይ እምነትን ናይ እምነታ ቦታትን በሐፈሻ ዝዛረብ ምዕራፍ ብሰፊሑ እንተዳሪናዮ ዕብራውያን ምዕራፍ 11 ማለት እዩ ስለዚ ኣብኡ ብፍላይ ኣብታ ቀዳመይቲ ሕጥዎ ጽሑፍ ክዛረብ ከሎ እንታይ ኢሉሎ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይርአ ነገር ድማ ምርዳእ እዩ ዝብል ሐሳባት ኢና ሒዝና ደለና ስለዚ እታ ቀዳመይቲ ሐሳባታ ነቲ ተስፋ ዝግበሮ ነገር ርግጽ ምግባር ኢልና ወዲናስ ናይቲ ዘይርአ ነገር ምርዳእ ኣብ ድብል ሐሳባት ኢና ሕጂውን ንዛረብ ደለና እንታይ እዩ እቲ ዘይርአ ነገራት ድብል በሐፈሻ ከዓ ብፍላይ ምስቲ ምርዳእ ድብል ነገራት ናይቲ ዘይርአ ነገር ምርዳእ ምዝብል ሐሳባት ኣብ ዝሓለፉ ገለገለ ሐሳባት ርኢና ነርና ማለት እዩ እዚኣ ሕጂ ሳልሰይቲ ሐሳባት ናታ ንሪኣ ደለና ወይ ድማ ክንሪኣ ሓሲብና ደለና ብዛዕባ እንታይ እንተ ዳኢልና ብዛዕባ እቲ ምርዳእ ህላወ መንፈሳዊ ህላወ ሰብ ዝብል ሐሳባት ኢና ርኢና ነርና ናይ መጀመርታ ሽዑዛ ናይ ደሓለፈት ነበረት ድማኒ ብዛዕባ ምርዳእ ናይቲ ህላወ መንፈሳዊ ህላወ ሰብ ብፍላይ ከዓ አምልኾ ዝብል ሐሳባት ብዛዕባ መንፈሳዊ ህላወ ሰብ ምስኡ ዝተተሓሓዘ ነገራት ከዓ ብዛዕባ አምልኾ ዝብል ሐሳባት ርኢና ነርና ማለት እዩ ሎም መዓልቲ እንሪኦ ሐሳባት ቀድመና ብጸሎት መእታውና ካብኡ ከይወፃና ማለት እዩ መንፈሳዊ ኃይሊ ወይ ድማ ብርታዕ በመንጽር ናይቲ ዘይርአ ነገር ምርዳእ ዝብል ሐሳባት ኢና ክንርኢ ማለት እዩ ወይ ድማ ብዛዕባ ኃይሊ ወይ ድማ ብዛዕባ ብርታዕ ክንዛረብ ከለና ግን ብዛዕባ መንፈሳዊ ብርታዕ ወይ ድማ መንፈሳዊ ኃይሊ ኢና ክንዛረብ ማለት እዩ ምክንያቱ ኣብቲ መእተዊ ሐሳብ ትዝክሩ እንተዳኾንኩም እቲ ቀዳማይ ሐሳባትና ዝረኣናዮ ብዛዕባ እምነት ኢልና ክንዛረብ ከለና እምነት ምስ ምርዳእ ወይ ድማ ምስ ርትዒ ምርካብ ዝተተሓሓዘ ምዃኑ ክገልጾ ከሎ እንታይ ኢሉሎ ናይ ዕብራውያን ጸሓፊ እምነት ነቲ ተስፋ ዝግበሮ ነገር ርግጽ ምግባር ምስ በለ ናይቲ ዘይርአ ነገር ድማ ምርዳእ ኢሉ ሕጂ ናይቲ ዘይርአ ነገር ምርዳእ ማለት እንታይ ኢልና ብዒንቲ ስጋኻ ኣይትሪኦን ኢኻ እቲ ዘይርአ ዝብል ንባዕሉ ገላጽ ሐሳባት ስለ ዝኾነ ማለት ብዒንቲ ስጋኻ ኣይትሪኦን ኢኻ ግና ደይ ምርኣይካ ንህላውነቱ ኣዋጋን ዕዳጋና የእትወኒ ህላውነት ግን ኣለዎ ስለዚ ኣይትሪኦን ኢኻ ህላው ኣለዎ ነዚ ክልቲኡ ነገራት ደተዓረቕ ግን እንታይ እንተ ዳኢልና ምርዳእ ድብል ሐሳባት ወይ ድማ ኮንቪክሽን ርትዒ ምህላው ድብል ነገራት ማለት እዩ ነዚ ነገራት እዚ ርትዒ ትረኽበሉ ብምንታይ እዩ እቲ መንገዲ ኣብ ድመጽእ ደሎ ጊዜና ክንሪኦ ኢና ግን ከም ሐሳብ ክንወስዶ እንተ ደኣ ኮይና ብዛዕባ እቲ ቃል እግዚኣብሔር ዝብለና ወይ ድማ ቃል እግዚኣብሔር ዝዛረበና ማለት እዩ ስለዚ ሓደ ካብኡ ካብቲ ሒዝናየ ዘለና ርእስቲ ሎሚ ሳልሳይ ሐሳባቱ ናቱ እንታይ እንተ ዳኢልና ምርዳእ መንፈሳዊ ህላወ ሰብ እዩ ሰብ መንፈሳዊ ህላወ ዝበሃል ኣለዎ መንፈሳዊ ህላወ ዝበሃል ከም ዘለዎ ግን ኣይሪኦን እዩ መጽሓፍ ቅዱስ ግን መንፈሳዊ ህላወ ዝበሃል ከም ዘለዎ ግን ይነግረና እዩ ዝሓለፈ ክንርኢ ከለና ብፍላይ ከዓ በቲ መለክዒ ኩለንትና ሰብ ኢልዎ መጽሓፍ ቅዱስ ኣስፊርዎ ዘሎ ኩለንትና ናይ ሰብ ዝበሃል እንታይ እንተ ዳኢልና እቲ ብዘሎ መንፈስኩምን ነፍስኩምን ስጋኹምን ተባሂሉ ዘሎ ስለዚ ኣብኡ ሓደ እንታይ ኣሎ እንተ ዳኢልና መንፈስ ዝብል ሐሳባት ኣሎ ማለት እዩ መንፈስ ብመሰረቱ እንታይ ይገብር እንተ ዳኢልና ኣይርአይን ማለት ኣይርአይን ይኽንብል ከለና ህላወ የብሉን ማለት ይኮነስ ብዒንቲ ስጋና ግን ኣይንሪኦና ስለዚ ልክዕ ድማ ከምኡ መንፈሳዊ ህላወ ሰብና ወይ ድማ መንፈሳዊ ህላወና ኣይንሪኦን ኢና ገላጺት ሐሳባት ደሓለፈት ጊዜ ምስ ካልእ ኣርእስቲ ክንሪኣ ከለና ዝተዛረብኳ ሐሳባት ነራ ብፍላይ ኣብ መንጎ ኢየሱስ ክርስቶስን ኒቆዲሞስን ዝተገብረ ነገራት ዝርርብ ደጊመ ንዓኣ ከም መወከሲ ክወስዳ ኒቆዲሞስን ኢየሱስ ክርስቶስን ብዛዕባ መንነት ናይ ሰብ ክዛራረቡ ከለዉ ብፍላይቲ
ትሕዝቶ ናይቲ ጽሑፍ ወይ ድማ ዋሕዚ ሓሳባት ናይቲ ጽሑፍ እንተዳርኢና ኣሞንጎ ኢየሱስ ክርስቶስን ኒቆዲሞስን ዝነበረ ዝርርብ ኒቆዲሞስ መጺኡ ክዛረቦ ከሎ ብዛዕባ እቲ ዝገብሮ ዘበለ ወይ ድማ ብፍላይ ብዛዕባ ብክርስቶስ ዝግበር ዝነበረ ነገራት ኢየሱስ ክርስቶስ ብዘበን ስጉኡ ከሎ ኣብ ምድሪ ዘገልግሎ ዝነበረ ኣገልግሎት ኣምላኽ ምስኡ ዘሎ ሰብ እንተዘይኮይኑ ሲ ካልእ ክገብሮ ከም ዘይክእል ይገሊጹሉ ማለት እዩ ኢየሱስ ክርስቶስ ግን ነቲ ዘረባ ቀይር ኣቢሉ ሰብ ካብ ላዕሊ እንተ ኣደይ ተወሊዱ ናብ መንግስቲ ኣምላኽ ከኣትዋ ኣይክእልን እዩ ምስ በሎ ኒቆዲሞስ ዘለዎ ኣፍልጦ ብዛዕባ መንነት ሰብ ነቲ ድሪኦ ጉእዛዊ መንነቱ ጥራሕ ስለ ዝኾነ ተደናጊሩ ማለት እዩ ምስ ተደናገረ እንታይ ኢልዎ ሰብ ከምስ ኣረገዶ ናብ ክርስቶስ ድዩ ከኣቱ እንደገና ክውለድ ይኽእል እዩ ኢሉ ይሓቲትዎ ማለት እዩ ኢየሱስ ክርስቶስ ክዛረቦ ከሎ ግን ብዛዕባ እቲ ጉእዛዊ ህላወ ናይ ሰብ ወይ ድማ ብዛዕባ ኒቆዲሞስ ብዛዕባ ገዛ ርእሱ እንዲ ዝዛረቦ ደሎ ምክንያቱ ኢየሱስ ክርስቶስ እንተ ኣደይ ተወሊድካ ኢሉ ክዛረቦ ከሎ ንዑ እዩ ዝዛረቦ ደሎ ኒቆዲሞስ ከዓ ክምልስ ከሎ ብዛዕባ ገዛ ርእሱ እዩ ዝምልስ ዘሎ ምክንያቱ ኣነ ኣሪገኤ ምስ ኣረኩ እንደገና ደሞ ውላድ የድልየኒ እዩ ኢሉ ዝዛረቦ ደሎ ኢየሱስ ክርስቶስ ግን ብዛዕባ እቲ ንሱ ዝብሎ ደሎ ጉእዛዊ ህላወ ሰብ ደይኮነሲ ብዛዕባ እቲ ንሱ ዘይረኣዮ ግና ከዘለዎ ነገራት እዩ ዝዛረቦ ደሎ ምክንያቱ ኣምላኽ ስለ ዝኾነ ኣምላኽ he knows everything ይፈልጥ እዩ ማለት እዩ ስለዚ ብዛዕባ መንፈሳዊ ህላው እዩ ዝዛረቦ ደሎ እንታይ ኢልዎ እንተ ኢልና እቲ ካብ መንፈስ ዝተወልደ መንፈስ እዩ ካብ ስጋ ዝተወልደ ድማ እስኻ እዚ ካብ ስጋ ዝተወልደ ኢኻ ትዛረብ ደለኻ ኣነ ግና ብዛዕባ እቲ ካብ መንፈስ ዝተወልደ መንፈሳዊ ህላው እዩ ዝዛረብ ደለኹ ኢሉ ክዛረቦ እንከሎ ኢና ንርኢ ኣብኣ ነቲ ሓሳባት እቲ ገላፂት ዝኾነት ሓሳባት ኢየሱስ ክርስቶስ ክገልጸሉ ከሎ እንታይ ኢልዎ ንፋስ ይነፍስ ኢልዎ ካበይ ከም ዝመፀ ናበይ ከም ዝኸይድ ከዓ ኣይትፈልጥኒ ኢኻ ኢሉ ካብ መንፈስ ዝተወልደ ድማ ከምኡ ኢልዎ እቲ ንፋስ ግን እንታይ ኢሉ ሕጂ ድሃዩ ትሰሚዕ ኢኻ ኢልዎ ካበይ ከም ዝመፀ ናበይ ከም ዝኸይድ ከዓ ኣይትፈልጦን ኢኻ ኢሉ ሕጂ ንፋስ እንተ ዳርኢናዮ ንምሳሌ ንፋስ ኣብ ዘለሉ ግዜን ሰዓታትን ማለት እዩ እንተ ዳ ወፂና ኣግራብ ክንቀሳቀስ እንከሎ ንርኢና እቲ ንፋስ ግን ኣይንሪኦን ኢና ምክንያቱ ደይርአ ነገር ስለ ዝኾነ ካበይ መፂኡ ናበይ ይኸይድ ኣሎ ፈፂምና ኣይንሪኦን ኢና ንሪእሉ መንገዲ ካበይ ከም ዝመፀ ግን ኣሎ እንታይ እንተ ኢልና ሕጂ ንምሳሌ እዚ ሰባት ዝጥቀሙሉ መሳርሒ ኣሎ ማለት እዩ ንሓደ ነገራት ከዝውር እንከሎ እንተ ዳርኢናዮ በየን ይመፅእ ከም ዘሎ ወይ ድማ ድኾነ ተንቀሳቃሲ ኣካል ገደብ ክኸውን ይኽእል ካልእ ነገራት እንተ ዳርኢና ኢኻ በየን ኣቢሉ ይመፅእ ከም ዘሎ ክንፈልጥ ንኽእል ኢና ክንፈልጥ ኢና ንኽእል ክንርዳእ ኢና ንኽእል እምበር ክንሪኦ ግን ኣይንኽእልን ኢና ማለት እዩ ልክዕ መንፈሳዊ ህላወ ሰብ ድማ ከምኡ እዩ ማለት እዩ መንፈሳዊ ህላወ ድበሃል ነገራት ከም ዘለውና ብብዙሕ መረጋገፂታት ከነረጋግፀሉ ንኽእል ነገራት ኣሎ ምስ ሕልና ዝተተሓሓዘ ንባዕሉ ከዓ ኢየሱስ ክርስቶስ ምድሓን ክህብ ክመፅእ እንከሎሲ ብዛዕባ መን እንተ ኢልና ብዛዕባ መንፈሳዊ ህላወ ሰብ መጀመርታት ሪኮንሲሌሽን ዕርቂ ድበሃል ነገራት ማለት እዩ እዚ ክብል እንከለኹ ግን እዚ ስጋና ዝውን ምድሓን ኣይድለዮን ወይ ድማኒ ኢየሱስ ክርስቶስ ኣብ መስቀል ክስቀል እንከሎ ነዚ እንከላይ ምድሓን ኣይፈፀመሉን ኣይኮንኩን ድብል ኣብቲ መንፈሳዊ ሓቂ እቲ ምድሓን ናይ ጉእዛዊ ህላወና ወይ ድማ ስጋና እውን ተፈፂሙ እዩ ምክንያቱ ኢየሱስ ክርስቶስ ካብ ሙታት ክትስእ ከሎ ሒዝዎ ዝተስእ ስጋ ኣብ ቆሮንቶስ ምዕራፍ 15 ንሕና ብተስፋ ንጽበዮ ዘለና ዳሕራይ እውን ምድሓን ስጋና ንጽበይ ስለ ዘለና ግን እቲ ቀዳማይ ነገራት ኣብ መስቀል ዝተፈጸመት ሪኮንሲሌሽን ወይ ድማ ዕርቂ ንብሎ ግን እንታይ እንተ ኢልና ህላወ መንፈሳዊ ህላወ ሰብ ምስ ህላወ መንፈሳዊ ኣካል ዘለዎ ናይ ግዜ ኣብሄር ማለት እዩ ስለዚ ኢየሱስ ክርስቶስ እምበኣር ብዛዕባ እዚ ነገራት እዚ ሰብ መንፈሳዊ ህላወ ኣለዎ ኢሉ ዝዛረብ ደሎ ማለት እዩ ስለዚ ኣይትሪኦን ኢኻ ግን ትርዶ ኦኬ ስለምንታይ እዩ ምርዳእ ደድልየና እምበኣር እንተ ኢልና ብፍላይ ብዛዕባ መንፈሳዊ ሓይሊ ወይ ድማ መንፈሳዊ ብርታዕ ዝበሃል ነገራት ስለ ዘሎ ብኡ አንጻር ክንሪኦ ከለና ኻ መንፈሳዊ ድኻም ዝበሃል ነገራት ከኣሎ ማለት እዩ መንፈሳዊ ብርታዕ እንተ ዳዕዲ ሓልዩ በአንጻሩ ሁሉ ጊዜ አንጻርነት ነገራት ስለ ዘሎ ሁሉ ጊዜ ተጻይ ስለ ዘሎ በአንጻሩ እትናቱ ተጻይ እንታይ እንተ ኢልና እምበኣር ድኻም ከኣ ኣሎ ማለት እዩ ስለዚ መንፈሳዊ ብርታዕ ናቱ ናይ ገዛ ርእሱ ረብሓ ወይ ድማ ናቱ ናይ ገዛ ርእሱ ጥቕሚ ኣለዎ መንፈሳዊ ድኻም ከዓ ናቱ ናይ ገዛ ርእሱ ሳዕቤን ኣለዎ ማለት እዩ ኣሉታዊ ንዛረብ ስለ ዘለና ማለት እዩ መንፈሳዊ ድኻም ኩሉ ግዜ እንታይ ይደለዎ እንተ ኢልና ሳዕቤን ይደለዎ ማለት እዩ መንፈሳዊ ብርታዕ መንፈሳዊ ሓይሊ ከዓ እንታይ ይደለዎ እንተ ኢልና ኣውንታዊ ንዛረብ ስለ ዘለና ጠቕሚ ወይ ድማ ረብሓ ኣለዎ ማለት እዩ ስለዚ መንፈሳዊ ህላወ ዝበሃል ነገራት ኣሎ መንፈሳዊ ህላወ ዝበሃል ነገራት እንተ ዳሃልዩ ከዓ መንፈሳዊ ብርታዕ ድበሃል ኣሎ መንፈሳዊ ሓይሊ ድበሃል ኣሎ መንፈሳዊ ሓይልን መንፈሳዊ ብርታዕን ድበሃል እንተ ዳሃልዩ ከዓ ናቱ ረብሓ ናቱ ጥቕሚ ኣለዎ በቲ ናቱ ተጻይ እንተ ዳርኢና ኢኻ መንፈሳዊ ህላወ ድበሃል እንድሕር ሃልዩ መንፈሳዊ ድኻም ድበሃል ኣሎ መንፈሳዊ ድኻም እንተ ዳሃልዩ ከዓ ናቱ ናይ ገዛ ርእሱ ሳዕቤን ከዓ ኣለዎ ማለት እዩ ስለዚ ኣብዚ መንጎ እዚ ነገራት እዚ ቀዳማይ ሰብ ክፈልጦ ዘለዎ ወይ ድማኒ ኣፍልጦ ክህቦ ዘለዎ ነገራት ወይ ድማ ክርድኦ ዘለዎ ነገራት ከኣምኖ ዘለዎ ነገራት እንታይ እንተ ዳኢልና እምበኣር ናይቲ ዘይርአ ነገር ምርዳእ እምነት ድብል መንፈሳዊ ህላወ ከም ዘለዎ ማለት እዩ መንፈሳዊ ህላወ ዝበሃል ከም ዘሎ እንተ ዳ ተረዲእና
نتي نعو نتقمي زخون ويدماني نعو نربحا بمخنيات مبرتعها ويدماني بمخنيات محيالك منفساوه الله وسب نعو نربحا ويدما نعو تقمي زخون نجارات ويدما تتقامن اي مخان نجارات نعو دماني نتو منقدتات تيوم كتكتلهم تخليها مالتي انت دعا كوم انت دعا ديبلكا خوين ግን بيسوس كريستوس امينكا مدحن مركابكا امان يبلكايو اتي بامنت منبار دبحال نغرات ግን ኣብ ገሊኡ እንታይ ያለው ካንተ አይልና ወይ ፍላክቹዌት ተሆነ ነገራት ከምዚ አፕ ኤንድ ዳውን ማለት ሓደ ሓደ ጊዜ ብድኾነ ነገራት ንዑ ዝኸውን መዘከርታ ወይ ድማ ተዘክሮ ዘንቀሓካ ክትረክብ እንኮለኻ ነቲ መንፈሳዊ ብርታዕ ዘውስድ ስጉምቲ ክትወስዶ ኣብ ገለገለ ጊዜ ኸኣኒ ሱቂልካ ከም ካልእ ተራሰብ ኣብ ምድሪ ዝነብሮ ናብራ ክትነብር ትኽእል ኢኻ ማለት እዩ ከምቲ ብእምነት ዝነብር ሰብ ዘይኮነሲ ከምቲ ካልእ ሰብ ማለት እዩ ከምቲ ካልእ ሰብ ማለት እንታይ ማለት ተዳኢልና ከምቲ ንስጉኡ ዝነብር ሰብ ማለት እዩ ከምቲ ንስጉኡ ዝነብር ሰብ ዝበልዕ ዝሰቲ ዝሰርሕ ዝኣቱ ዝወፅእ ካልኦት ኣብዚ ምድሪ እዚ ዘለው ዘድልይዎ ዘበለ ነገራት ከዓ ዝገብር ዝድቅስ ዝትስእ መዓልቲ ዝቆፅር ማለት እዩ ስለዚ መዓልቲ ይቆፅር ሰሙናት ይቆፅር ኣዋርሕ ይቆፅር ዓመታት ይቆፅር ዓመታቱ ከምኡ ኢሉ ይሓልፍ ዳሕራይ ሽዑኡ ከም ሰብ ኣብ ምድሪ ክነብር ይኽእል እዩ ከም ኣማኒ ግን ከይነብር ይኽእል እዩ ማለት እዩ ኣማኒ ግን እንታይ እዩ እንተዳኢልና እምበር ጻድቕ ግና ብእምነት እዩ ዝነብር ክብል እንከሎ ነቲ ዘይርአ ነገር ብምርዳእ ንዕኡ ደድልይ ዘበለ ነገራት ከዓ ብምግባር ወይ ድማ ንዕኡ ኮንሲደር ገይሩ ወይ ድማ ንዕኡ ኣብ ግምት ኣእትዩ ዝነብር ሰብ እዩ ኢና ንብል ዘለና ማለት እዩ ካብኡ ሓደ መንፈሳዊ ህላወ ዝበሃል ኣሎና ብዒንቲ ስጋና ኣይንሪኦን ኢና ግናኸ ብእምነት እንርድኦ ነገራት እዩ ስለዚ ብእምነት እንተደኣ ተረዲእናዮ እምበኣር ኩሉ ሻዕ ክንሓስብ እንከለናሲ ከም መንፈሳዊ ህላወ ዘለዎ ሞሃኒ ንመንፈሳዊ ህላው እንኮላይ ኣብ ግምት ዘእተወ ወይ ድማኒ ንዕኡ እንኮላይ ዘካተተ ነገራት ይድነብር ማለት እዩ ከመይናይ ከምቲ ልክ ዓም ምድሪ ሰብ ክነብር እንከሎ ነቲ ጉእዛዊ ህላው ምህላው ይሪኦ ስለዘሎ ይነብሮ ስለዘሎ ክሕዶ ይክእልኒ ማለት እዩ مسمعتات استتحاز سلا زخونه خاني وي منبار يخقار زلو وي كاخنبر يدلو مالتي كنبر انت داخل كوين حج نعو زما اخله نغرات يدنبر مالتي وريبرتوم زغبرم زبل بمولኦም كم مبلعن مستاينات حيزو ترديهم ممهارات حيزو سراح مركبات حيزو ገንዘብ مركبات حيزو ملباسات حيزو خال ود بحالو نغرات بمولኦም ام مدري እንገብሮም ወይ ድማ ናብ ጽሕና ናብ ካልእ መስመጻናውን ካልኦት ናይ ኣምላኽ ስርዓታት እንገብሮም ዘበለ በሙሉኦም እዚኦም ኩሎም እንታይ እዮም ተዳኢልና ነቲ ህላወ ጉእዛዊ ኣካልና እንታይ ዝገበሩ እዮም ተዳኢልና ዘማእኸሉ እዮም ንዖም ኩሉ ግዜ ኢና ንነብር ምክንያቱ ብር ኢልና ክንትስእ ኮለናሲ ህያዋን ሙኻና ወይ ድማኒ ከም ሰባት ኣብ ምድሪ ክንነብር ኢልና እንጅምር ዘሎና ሰባት ሙኻና ስለንፈልጥ ንግሆ በኣላርም ገሌና ትስእ ምስ በልና ተኺልና ናብ ምንታይና ንኸይድ ተዳኢልና ናብ ስራሕ ንኸይድ 8 ሰዓት ድማ ንሰርሕ ማለት እዩ ምክንያቱ ገንዘብ ስለዘድልየና ክንነብር ስለዘድልየና ምግቢ ስለዘድልየና ካልእ ንበሃልቶም ቤዚክ ኒድስ ዝበሃል ወይ ድማ ቶም መሰረታውያን ኣድለይቲ ዝበሃሉ ነገራት ሳታት ንዕኦም ከነማልኦም እንተዳ ደይክኢልና ክንነብር ስለዘይንኽእል ንዕኦም እንተዳ ደየማልኢና ወይ መንባሪና ክነቋርፅ ወይ ከዓኒ ክንነብር ተዳ ክንኽእል ኮይና ሶም ከድልዩና እዮም ማለት እዩ ናይ ግድን ሰርቫይቭ ክንገብር ተዳ ኮይና ማለት እዩ ስለዚ ሰብ ኣብ ምድሪ ክነብር እንከሎ ንህላወ ጉእዛዊ ኣካል ወይ ድማ ነቲ መንነቱ እቲ ንቀዲሞስ ዝዛረቦ ዘሎ ንዕኡ ዘማእኸለ ወይ ድማ ንዕኡ ዘካተተ ንምንባር ኣይሽገርን እዩ ምክንያቱ ይሪኦ ስለ ዘሎ ማለት እዩ ግና ከም ጻድቕ ኮይኑ ክነብር ግን የድልዮ እዩ ከም ጻድቕ ኮይኑ ክነብር እምበኣር እንታይ እንተዳኢልና ካብኡ ሓደ መንፈሳዊ ህላወ ሰብ ከም ዘለዎ ተረዲኡ ክነብር እንከሎ ባር ሓደ ነገር ክንረዳእ ኣብዚ ነገራት እዚ ማለት እዩ እዚ ሙሉእ ርትዒ ናይ ህይወት በሃል በዛዕባ መንፈሳዊ ህላወ ሰብ ጽቡቕ ገይሩ እንተዳ ተረዲእና ወይ ድማ ከም ዘሎና እንተዳ ፈሊጥና ቀዳማይ ንገብሮ እንታይ እንተዳኢልና እምበኣር መንገዲ ናይዚ ነገራት እዚ መበርትዒ ወይ ድማ መሐየሊ እንታይ እዩ ኢና ክንፈልጥ ዘለና ማለት እዩ ባይዘወይ መጽሓፍ ቅዱስና ካብቲ ዝገርመኒ ነገራት ሓደ ነገር ክነግረኩም ክዓስብ እንከለኹ ነቲ ቀንዲ ኣገዳሲ ዝበሃል ነገራት ናይ ሰብ ኣብዛ ምድሪ ቶም እንታይና ንብሎም ኣብቲ ክስታይ ክንመሃር ኮለና ብትምህርቲ ክንመሃር ኮለና ቶም ቤዚክ ኒድስ ዝበሃሉ ወይ ድማ ቶም መሰረታውያን ኣድለይቲ ናይ ሰባት ዝበሃሉ ነገራት እንታይ እዮም እንተዳኢልና ቀንዲ ኣገደስቲ ሰለስተ ነገራት እዮም ኦኬ ንሱ ድማ እንታይ እንተዳኢልና ቀዳማይ ምግቢ እዩ መስተ እዩ ዳሕራይ ሽዑኡ እቲ ሸልተር ንብሎ ወይ ድማኒ መዕቆቢ ንብሎ ማለት እዩ ምስኡ እንቲ ኤር ንፋስ ዝበሃል ነገራት እውን ኣሎ እዚኦም ቀንዲ ኣገደስቲ ነገራት እዮም ማለት እዩ ንሰብ ብዘይዞም ነገራት እዚኦም ሰብ እንታይ ክገብር ኣይክእልኒ እንተዳኢልና ሰርቫይቭ ክገብር ኣይክእልኒ ክነብር ኣይክእልኒ ማለት እዩ
ስለዚህ ክነብር እንተ ደኣ ክኽእል ኮይኑ እዞም ነገራት እዚኦም ቀንዲ ኣገደስቲ እዮም በየናይ በትጉዛዊ ኣካሉ ኢና ንዛረብ ወይ ድማ ብጉዛዊ መንነቱ ኢና ንዛረብ ደለና ማለት እዩ ስለዚህ ነዚኦም ነገራት እዚኦም ክነብር እንከሎም በዓል ካብቶም ቀንዲ ደገድስዋ መጽሓፍ ቅዱስና ውን ተዳርኢናዮ ምስ መንፈሳዊ ነገራት ብምሳሌ መልክዕ ተዘሪቡሎም ደሎ ነገራት ቀንዲ ኣገደስቲ ከነስተብህለሎም ድግባአና ነገራት ኣለዉ ብዙሕ ግዜ ነንብቦም ኢና ሓደ ግዜ ግን ክሳዕ ክንድቲ ኣገዳስነቶም ግን ዕሙቕ ድበለ መረዳእታ ክህልወና ይኽእል ማለት እዩ ንምሳሌ ኣብ መጽሓፍ ቅዱስና ነቲ ቀንዲ ኣገዳሲ ዝበሃል ነገራት ምስ ማይን ምስ ምግብን እዩ ኣብ መጽሓፍ ቅዱስና ተመሲሉ ደሎ ንምሳሌ ብዛዕባ ቃል እግዚአብሔር እንተ ዳርኢና ኣብ መጽሓፍ ቅዱስና ቀንዲ ኣገዳሲ ነገር ስለ ዝኾነ ድምጺ ናይ እግዚአብሔር ወይ ድማ ቃል ናይ እግዚአብሔር ሓሳብ ናይ እግዚአብሔር ምኽሪ ናይ እግዚአብሔር ዘለዎም ጽሑፋት ወይ ድማ ቅዱሳት ጽሑፋት ዝበሃሉ ነዚ ነገራት እዚ ኣብ መጽሓፍ ቅዱስና ምስ ምንታይ ተጻሒፉሎ እንተ ዳኢልና ወይ ድማ ምስ ምንታይ ተመሲሉሎ እንተ ዳኢልና ምስ ምግቢ ተመሲሉሎ ነቲ ቀንዲ ከበርትዓና ዝኽእል ካብ ኣምላኽ ዝተዋሃበና መንፈሳዊ ህላው ወይ ድማ ህላው መንፈሳዊ ኣካል ናይ እግዚአብሔር እቲ ሳልሳይ ኣካል ስላሴ ተባሂሉ ሞሃኒ ነዚ ነገራት እዚ ንኸበርትዓና ዝተዋሃበና ናይ መንፈስ ቅዱስ መንነት ወይ ድማ ናይ መንፈስ ቅዱስ ጥቕሚ ክዛረብ ከሎ መጽሓፍ ቅዱስና ከዓ ብማይ ከዓ ተመሲሉ ከዓ ንረኽቦ ኢና ማለት ዝፀምእ እንተሎ ይምጻእ እሞ ይስተ እቲ ጽሑፍ ከም ዝብሎ ሩባታት ማይ ህይወት ካብ ከብዱ ክሕዝ ኢሉ ኢየሱስ ገና ስለ ዘይከበረ መንፈስ ቅዱስ ኣይወረደ ነበረ እሞ እዚ ብዛዕባቶም ብኡ ዝኣምኑ ቅበልዎ ዘለዉ መንፈስ እዩ ዝተዛረበ ኢሉ ክዛረበና ከሎ ንርኢ ስለዚ መንፈስ ቅዱስ ብማይ ተመሲሉ ድማ ንሪኢና ምክንያቱ ማይን ምግብን ዝበሃሉ ነገራት ንሰብ ወይ ድማ ንህይወት ሰብ ከም ሰብ ኣብ ምድሪ ንኽነብር ወይ ድማ ሳርቫይቭ ንኽገብር ቀንዲ ኣገደስቲ ባእታታት ስለ ዝኾኑ ማለት እዩ ስለዚ እምበኣር ካብቲ መንገዲ ንመንፈሳዊ ህላውና ተቐዳማይ ኮንሲደር ክንገብሮ ወይ ድማኒ ክንርድኦ ዝግባአና ነገራት እንታይ እንተ ኢልና መንፈሳዊ ህላው ዝበሃል ከም ዘሎና እዚ ከዓ ሓደ መስርሕ ናይ ምንታይ እንተ ኢልና እምበኣር ናይቲ ዘይርአ ነገር ምርዳእ ወይ ድማ ሓደ እምነት ናይቲ ዘይርአ ነገር ምርዳእ ስለ ዝኾነ ማለት እዩ እምነት ማለት ሓደ ነተስፋ ዝግበሮ ነገር ርግጽ ምግባሪ ካልኣይ ግን ናይቲ ዘይርአ ነገር ምርዳእ ስለ ዝኾነ ንመንፈሳዊ ህላውና ኣይንሪኦን ኢና ቃል ኣምላኽ ክነግረና ግን ብመሰረት እቲ ኩለንትና ናይ ሰብ ዝበሃል ግን መንፈሳዊ ህላው ኣሎና ነዚ መንፈሳዊ ህላው ግን ከም ዘሎና ቅድም እንታይ ክህልወና ኣለዎ እንተ ኢልና ርትዕ ክህልወና ኣለዎ ሕጂ ርትዕ እንተ ደኣ ሃሊና እምበኣር ምንባር ዝበሃል ሕጂ ንርአዮ ምንባር ማለት እንታይ እንተ ኢልና ጻድቕ ግና ብእምነት እዩ ዝነብር ክብል እንከሎ ኩሉ ሻዕ ማለት እዩ ኩሉ ሳዕ ሓደ ግዜ ይነብር ሓደ ግዜ ይቋርጽ ዘይኮነሲ ክነብር እንተ ደኣ ኮይኑስ ኩሉ ግዜ እዩ ዝነብር ማለት እዩ ስለዚ ንግሆ ክትስእ ከሎ ከም ሰብ ክነብረሉ ዝግብኦ ኣነባብራ ንዕኡ ኣካቲቱ ወይ ድማ ንጎ ትስእ ኢሉ ከም ዝቆርሲ ስለምንታይ ስጋ ከም ዘለዎ ጥሜት ስለ ዝስምዖ ነዚ ነገራት እዚ ስለ ዝፈልጥ ልክዕ ድማ ከምኡ መንፈሳዊ ህላው ከም ዘለዎ ፈሊጡ ድማ ክነብር እንከሎ ንጎ ትስእ ኢሉ ነቲ መንፈሳዊ ህላውኡ ዘማእኸለ እዩ ዝነብር ማለት እዩ ንመንፈሳዊ ህላውኡ ዘማእኸለ እንድሕር ዝነብር ኮይኑ እምበኣር ህላው እንድሕር ኣሎ ኢልና ኣወንታዊ ምብርታዕ ኣሎ ምሕያል ኣሎ ኣሉታዊ ከዓ እንታይ ኣሎ ምድካም ኣሎ ኢልና ንዛረብ ስለ ዘለና ንዕኡ ሳዕቤና ኣለዎ ነቲ ከዓ ረብሓ ኣለዎ ኢልና እንተ ደኣ ንዛረብ ሃሊና መንፈሳዊ ህላውና ወይ ድኹም ክኸውን ወይ ድማ ብርቱዕ ክኸውን መጀመርታ ነዚ ነገራት እዚ ኣብ ኢድና እዩ ደሎ ማለት እዩ ምክንያቱ ከበርትዓና ዝኽእል ክሕይለና ዝኽእል ነገር እንታይ ትኮይንና ስለ ዘሎ ተውሂብና ስለ ዘሎ ማለት እዩ ነዚኦም ነገራት እዚኦም እንተ ደኣ ደይተጠቂምና ኣለዎም ድማ ደይንጥቀመሎም ከዓ ስለምንታይ መሲላትኩም እታ ብእምነት ምንባር ዝበሃል ነገራት ከነቋርፅ ከለና ከም ተራ ሰብ ከም ካልኦ ሰባት ዝነብርዎ ዓይነት ኣነባብራ ጥራሕ ክንነብር እንከለና ከምቶም በሊዖም ሰትዮም ሰሪሖም ኣትዮም ወፊሮም ገንዘቦም ተጠቂሞም ድነብሩ ጥራሕ ከምኦም ጥራሕ እንድሕር ንነብር ኮይንና ንመንፈሳዊ ህላውና ዘማእኸለ ነገራት ኣይንነብርኒና ማለት እዩ ስለዚ ድማ ከምኡ እንድሕር ኮይኑ እንታይና ንኸውን እንተ ደኣ ኢልና እምበኣር ኩሉ ግዜ መንፈሳዊ ህላውና እናደኸመ ይኸይድ ማለት እዩ መንፈሳዊ ህላውኻ እንዳደኸመ ክኸይድ ከሎ ድማ ናቱ ናይ ገዛ ርእሱ እንታይ ኣለዎ እንተ ደኣ ኢልና እምበኣር ሳዕቤን ኣለዎ መንፈሳዊ ህላወ ወይ ድማ ሰብ መንፈሳዊ ህይወቱ ደኺሙ ብርቱዕ ኣይኮነን መንፈሳዊ ህይወቱ እንተ ደኣ ኢልና እምበኣር ኣብ ድኻም ዝርከቡ ነገራት ሕጂ ብዙሓት እዮም ማለት እዩ ናይ ባህሪ ለውጢ ኣሎ ናይ ሓጢኣት ተጠቃዕነት ኣሎ ናይቲ ካልእ ህላው መንፈሳዊ ኣካል ዘለዎ ናይ ርኩሳት መናፍስቲ ወይ ድማ ኣጋንንታዊ ተጽዕኖ ኣሎ ተስፋ ምቁራጽ ኣሎ ምሕላል ኣሎ ኣብ ፈተና ምውዳቕ ኣሎ እዚኦም ኩሎም ብምልኦም ሳዕቤናት እንታይ እዮም እንተ ደኣ ኢልና ውፅኢት ናይ ሓደ መንፈሳዊ ድኻም እዩ ሰብ ኣብ መንፈሳዊ ህላውኡ እንተ ደኣ ደይበርቲዑ እንተ ደኣ ደኺሙ ሳዕቤናት ኣለዎ እዚኦም ኩሎም ተጎተቲ ደድሕሪኡ ዝመፁ ነገራት እዮም ማለት ኩሉ ግዜ ኣብ ካልእ ናይ መንፈሳዊ ዓለም ተጽዕኖ ወይ ድማ ጸቕጢ ይነብር ማለት እዩ
واي تدعيلنا مغنياتو منفساو هلاو انتاي سلازغونه سلازدخم اب كالئ ነገራት እንታይ ኮይኑሎ ተዳይልና ተሸሚሙሎ ወይ ድማ اب كالئ ነገራት አትይሎ ማለት እዩ በአንጻሩ ግን በተአውንታው ነገራቱ ግን መንፈሳው ብርታዕ መንፈሳው ኃይሊ ድባሃል ነገራት እንድሕር ሃልይዎ ከአኒ ንዑ ኣብ ህይወቱ ዝመጽ እንታይ ያለው ተዳይልና ብቃዓት አሎ ወይ ድማኒ ክእለት አሎ ማለት ስለዚህ እነዚህ ነገራት ዝዝኾኑና ወይ ድማ ነቲ መንፈሳዊ ህላወና ዘበርትዑና እዩ ሕጅቲ ካልኣይ ሓሳባት ንሪኦ መጀመርታ መንፈሳዊ ህላው ከም ዘሎና በእምነት ምርዳእ ኢና ንዛረብ ደለና ማለት እዩ ክንርዳእ ከለና ከዓ ጻድቕ በእምነት ይነብር ኢሉ መጽሐፍ ቅዱስ ተነጊሩና ከም ዘሎ ኩሉ ግዜ ማለት ምዃኑ ክንርዳእ ክንክእላሎና ኣብታ ካልእቲ ግን በዓር ንምሕያል ወይ ድማ ንምብርታዕ ቀዳማይ ደድልዩና ነገራት እንታይ እዮም ተዳኢልና ብፍላይ ቀንዲ ክልተ ኣገደስቲ ነገራት ኣብ ብዙሕ ነገራት ከዓ እንመሃሮም ግና ዕሙቕ ዝበለ ምርዳእ ብዛዕባስ ነገራት ዘድልየና እንታይ እንተዳኢልና ቀዳማይ ቃል እግዚኣብሔር ኣገዳስነቱ ብዝተፈላለየ መንገዲ ክንሪኦ ክንመሃሮ ንኽእል ኢና ሓደ ግዜ ስለ ምንባብ ኣብቲ መጀመርታ መባእታዊ ትምህርቲ ክንመሃር ከለና መጽሓፍ ቅዱስ ከነንብብ ከም ዘሎና ወይ ድማ ቃል እግዚኣብሔር ከነንብብ ከም ዘሎና ክንመሃር ንኽእል ኢና ክሳዕ ክንዲ ዝግና ኣገዳስነቱ ወይ ድማ ጥቕሙ ግን ከይርዳእና ይኽእል ማለት እዩ ግን بمنصر هلاوه منفساوي هلاوه سب مردا انت دا ኮይኑ ግን ልክ ከምቲ ንስጋና ምግብ ዘድልዮ كن قال املاح كن ندبب كلنا خاني نمنفساو هلاونا ምግብ ንምግቦ ከም ዘለና ወይ ድማ ነበርትዑ ከም ዘለና ወይ ድማ ኃይሊ ንረክብ ከም ዘለና ክርዳእና ክኽእላሎ በዚ መረዳእታ እንተ ዳ ዘይ ኮይኑ መጽሐፍ ቅዱስ ኣብ ገዛና እንከሎ ንመጽሐፍ ቅዱስ ከይነንብቦ ንኽእሊና ማለት ንሰሙናት ነዋርሕ ንገለ ከይነንብቦ ንኽእሊና ሓደ ግዜ ድማ ድኾነ ነገራት ከድልየና ከሎ ንመጽሐፍ ቅዱስና ከነንብቦ ንኽእሊና ማለት ግን እዚ መጽሐፍ ቅዱስ እዚ حسابنا እግዚአብሔር مخرنا እግዚአብሔር ተስፋታትና እግዚአብሔር ሒዙ ዘሎ ጽሑፍ ስለዝኾነ ነዚ ጽሑፍ እዚ ወይ ድማ ነዚ حساب እዚ መንፈስ አምላኽ ዝነፈሶ ጽሑፍ ኢሉ መጽሐፍ ቅዱስና ነጊርዎ ደሎ ንዑኡ ከነንብብ እንከለና ብኡ መጠን ከምቲ ልክ ክንበልዕ እንከለና ስጋዊ ምግቢ ሞ ስጋና ዝሕይል ወይ ድማ ዝብርት ኃይል ንረክብ ልክ ከምኡ ድማ መንፈሳዊ ህላወና እንታይ ይገብር እንተዳኢልና ይብርትዕ ነዚ ነገራት እዚ ሓደ ግዜ ኣብ መጽሐፍ ቅዱስና እንተዳሪኢናዮ ኣብቃ ብፍላይ ብዛዕባ ምግቢ ኣዝዩ የበርትዕ ምዃኑ ምክንያቱ ምግብ ቃል ኣምላኽ ብምግቢ ተመሲሉ ስለ ዘሎ ነዚ ነገራት እዚ መረዳእታ መታን ኮነና ማለት ኣብ ቀዳማይ ነገስት ምዕራፍ 19 እንተዳሪኢናዮ ካብ 6 ኣቢሉ እንተዳሪኢናዮ ሃቡን ነቢ ኤልያስ ካብ ኢዛቤል ካድም ኮሎ ወይ ድማኒ መሰፈራርሓቶ ካብ ገጻ ክኽወል እንኮሎ ተዳሪኢናዮ ኣብ መንገዲ እንታይ ኮይኑ ተዳኢልና ነዊሕ መንገዲ ስለስተጓዓዘ ደኺሙ ምስ ደኸመ ድማ እንታይ ኮይኑ ተዳኢልና ደቂሱ ብድሕሪኡ ሽዑኡ መልአኽ እግዚአብሔር እንታይ ገይርዎ ተዳኢልና መልአኽ እግዚአብሔር ነቕኒቑ እንታይ ገይርዎ ተዳኢልና ኣተሲእዎ ነቕኒቑ መሰተስኦ እንታይ ኢልዎ ተዳኢልና ብፍላይታ ፍቕዲ 7 ዘላ ተዳሪኢናያ ነዊሕ መንገዲ ኣለካሞ እንታይ ግበር ተሲኻ ብላዕ አትብል ታጽሕፍ ተሲኻ ብላዕ ምክንያቱ ነዊሕ መንገዲ ለካ ሕጂ እዚ ነገራት እዚ ንርአዮ መንገዲ ክትጓዓዝ እንተዳ ክትክእል ኮይንካ አይ ዶንት ኖ ወይ ብእግሪ ጉዕዞ ወይ ድማኒ ናብ ድኾነ ነገራት ብምውፃእ ወይ ብመገሻ ብእግርኩም ዝተጓዓዝኩም ሰባት ማዕረኽ እንደ ብዛዕባስ ነገራት እዚ ኣፍልጦለኩም ብተመክሮ ኣይፈልጥን ኣነ ግን ብዙሕ ግዜ ጋጢምን ኣሎ ዋላ ብእግሪ ጉዕዞ ዋላ ብኻልእ ነገራት ብዙሕ ግዜ ጋጢምን ኣሎ ማለት ክትከይድ ከለኻ ነዊሕ መንገዲ እንተዳ ኮይኑ ኣብ ህይወትካ ዝፍጸም ነገራት እንታይ እንተዳኢልና ድኻሚ ብፍላይ እንተዳ ደይበልዕኻ ብፍላይ ከዓ እንተዳ ዘይሰቲኻ ንስጋኻ እንተዳ ደይመጊብካዮ እንታይ ዘጋጥመካ እንተዳኢልና እምበኣር ድኻሚ ዘጋጥመካ ድኻም ከጋጥመካ ከሎ ብድሕሪኡ እንታይ ኢኻ ትኸውን እንተዳኢልና እምበኣር ተስፋ ኢኻ ትቆርጽ ኣነ ኣብዚ ዝነበረ ኩነታት ብፍላይ ብጥብቆ መፀውዒ ሽም ሳልሳይ ወራር ተባሂሉ ዝፍለጥ ኣብ ናይ ሃገርና ኣብ ሰለስቲኡ ስለዝነበርኩ ኣብቲ ሳልሳይ ወራር ኣብ ዝነበረሉ ግዜ ብፍላይ ብትኽክለኛ ትኽክል ካዩ ሓቂ እዩ በቲ ወታደራዊ ስልቲ ክትሪኦ ከለኻ ምዝላቕ ድበሃል ነገራት ቀንዲ ኣገዳሲ ኣብ ውትድርና ስልቲ ምክንያቱ ምዝላቕ እንተዳ ደይሃልዩ ምጥፋእ ብዙሕ ሰራዊት ስለዝኾነ ሓይሊ ኣይትዕቅምን ኢኻ ማለት እዩ ኣብቲ ኣብኡ ከምኡ ዝነበረሉ ግዜ ብፍላይ ካብቲ ንሕና ዝነበርናሉ ቦታ መንገዲ 3 መዓልቲ ይኸውን ብእግሪ ዝተጓዓዝናሉ ግዜን ሰዓታትን ንዝክረ ሽዑኡ ብዙሕ ምድላዋት ስለዘይነበረ ብፍላይ ከምኡ የጋጥም ተባሂሉ እውን ስለዘይተሓስበ ክኸውን ይኽእል ብዙሕ ስንቂ ኣይነበረን ስለዚ ኣብ መንገዲ ምግቢ ድበሃል ብፍላይ ከዓ ማይ ጽምኢ ዝበሃል ነገራት ኣዝዩ ኣሸጊሩና ማለት እዚ ክሮም ገለ ሰባት
نويح قعزو مستقعسكا أم منقدي دخم موني بدحريت زمص زلو بتي ناي تشعو ناي وتادراوي مصوعي صلاقي يبحال مالتي بتي وتادراوي اصواعي دزارب دلهم زياده متان كردانا كمزراربا صبي دزارب دلهم بدحري يخاي مص خم زلو وي دما بدحري اوم يمصو خم زلو يفلطيم ግን حايل دبحال سلازيله ግን اتي قدام امراص زوستو ناي تسفا مقراص مسرح ግን انت انتدايلنا بقى نسخاتكم كيدو ما نسخه خمي غيرنا حديقنا كاخنكاي بفلاي دق انسيو خا انت دا خوينا بقى ابزيا وي بعليه هوتي كطفاي وي كاني تدغاط من نخري يلو سلامنتاي انت دايلنا وصيت ناي دخام سلازخونه دخام كل غيزي خوم ايز غبركان ام منقد ترف يدغبركا مالتي ندحريت كتبل يز غبركا مالتي اما عدي خا خيتري وي دماني نتي كتوصحو زغباكا نغرات كبصحو يخيله نامبال وي دما يخيله نامبال انتاي غبركان انت دايلنا اي بصحكاني مغنياتو اب اوشت خانتا اخا تغبر تدايلنا تقلاله اخا تحلل مالتي بزح غيزي ባህሪ ናይ ሰባት መቅያራ መንፈሳዊ ነገራት محلال دبحال ነገራት ተስፋ መቁራጽ ዝባሃል ነገራት በቃ ጊብ አብ دبحال ነገራት ከመጽን ኮሎ እዚ ዋሕድ ናይ ምንታይ እንተዳይልና ዋሕድ ናይ መንፈሳዊ ምግቢ መንፈሳዊ ምግቢ እቲ መንፈሳዊ ህላውኦም ስለ ዘይረኸበ አውሽጦም ተስፋ دبحال ነገራት የለን አውሽጦም ኃይል دبحال ነገራት የለን አውሽጦም ብርታዕ ዝባሃል ነገራት ስለ ዘይየለ ኣብ መንፈሳዊ ዓለም እንታይ ኮን እንተዳይልና ጊብ አብ ይገብሩ ማለት ገሊኦም ጊብ አብ ገይሮም ኮለው ምናልባሽ ሕቶታት ከይበዝሖም ኣብ ቸርችኹም ወጽ ይኾን ገሊኦም ኣብ መንፈሳዊ ነገራቶም ደኺሞም ወይ ድማ ጊብ አብ ገይሮም ኮለው ወይ ድማኒ ኣብ ካልእ ሁነታትን ኮለው ቴሌፎን ምድዋል ከይበዝሖም ክመጽ ይኹን ግን እሱ ይኮን እንደዛርበና አለሎ እቲ ቀንዲ ደዛርበና አለሎ ግን እንታይ እንተዳይልና ብናትካ ተበግሶ ወይ ድማ በቲ ውሽጣዊ ኢኒሺዬቲቭ ወይ ድማ በቲ ብርታዕ ድርኺት ድበሃል ነገራት ብኡ ኣብቲ መንፈሳዊ ነገራት ክትአቱ ክትወጽ ዘኽእለካ ነገራት ግን እንታይ እንተዳይልና እቲ መንፈሳዊ ምግቢ ስለዚህ ድማ አንተ ኢላ ስለዚህ ድማ መልአክ እግዚአብሔር ባርታይሎ ነዊሕ መንገድ ለካ አይሎ ስለዚህ ነዚ ነዊሕ መንገድ ዘሎካ ተሲኻ አንተ ዳዲ በልዕኻ አንተ ክትገብሮ ይትኸልኒኻ ክትወጾ ይትኸልኒኻ ግብድ በድሕሪኻ ትትፈርሖ ደለኻ ደድሕሪ ይስዕበኒ ሎ ትብሎ ደለኻ ሰራዊት ደድሕሪኻ ይስዕበካሎ ከጥቃዓካይ عبد الله خيو دك إسكان تدع تصنيحك نتخذ قبرو زقباء كان نقرات كي قبر كاختر فيها مقنياتو تداري إنايو سالا اتي زبالع مو نتي نويح من قد لك هاستباحلو دما سالا زتوق عزو بدحريو تخذ قبرو زقباء نايمو دا تعيئو تنك قبو زلوهم كبيئي سلازي نزل نقرات زخ قبر انت داخل الكوينو كنتاي كقبر علو انت دايلنا ولا فتنا يمو دا تعزفانو ولو جيزين ساعتات كبلع خلالو يسوس كريستوس حالي جيزي أب وانجيل ماتيوس معرف 4 تداري إنايو أفتي 4 معلتي زتصمولو جيزي منفس قدوس كأب ديابلوس كفتن أوتو إلو دلو أنا يفتنا جيزي قدم ممصا تداري إنايو يسوع كريستوس بفلاي أفتي جيزيتي بسقو أزيو تأميو أبز نبرلو جيزين ساعتاتن سلازي دما شيطان ماتيو تايلو ودام لا انت داخون كان نزي امني انجيرا خون بليلو سلازي دما بلا يلو مخنياتو طمي خم زلو سلاز فلت اب اگن يسوع كريستوس كزاربو خلو انت تطرح تبل نغرات متان كنستبللا سلاز سب كاب اف املاح بزوت قال دمانبر بنجيرا طراي اينبرنيو يلو تا طراي مالت انت ترايلنا تا بنجيرا اينبرنيو انت دا خوينو بنجيرا اينبرني مالت ግን اب مدرخ نبر نقول بنجيرا يدنبر كومو دما افت منفساو نغرات كنبر انت دا خوينو بقال املاح دما يدنبر يدبلو ده يسوع كريستوس يسوع كريستوس ام مدري كم سب كوينو خملالسن كله كافت حاده عبي ارأي زغدفلنا نغرات نعو انختلو انت انت رايلنا اتوم زحلفهم برينسيبلز نا هيوتو ازيو ما قدستيو من هيوتنا علت ام مدري سب كم سب كنبرن كله من بارد بحال نغرات كم سب طرح ديكونس خم صادق انكو لاي كنبر كم زلوو ስለዚህ ድማ ኢየሱስ ክርስቶስን በአል ከም ተኻልእ ሰብ ምግብ ጥራሕ ዝነብሮ ምግብ ብምብላዕ ጥራሕ ደይኮነሲ ካብ አፍ አምላኽ ብዝወጽእ ቃል ድማ እዩ ሰብ ዝነብር ኢሉ ክዛረቦ ከሎ ንርኢ ተዳ ደይኮይኑ ግን ከም ተኻልኡ ሰባት ዝነብርዎ ዓይነት ኣነባብራ እንተዳ ኮይኑ በአል ብምንታይ እዩ ዝንበር እንተዳ ኢልና በአል ብምብላዕን ብምስታይን እዩ ዝንበር ንሱ እዩ ናይ ሰባት ናብራ ክትነብር እንተዳ ኮንካ ክትበላዕ ኣለካ ወ ሓቂ
نبر تراخون كاخت بلعت علىك نبر تراخون كاخ ستي كتقل علىك كتنقزعاس انت تراخون كا نبر نطفتات كاخت تقبر انت تراخون كا كم سب كتبلعن كستين كتقل علىك ግን ንሱ አይኮነን ተቀንዳ አገዳስ ነገራት ንሱ ጥራህ አይኮነን ተቀንዳ አገዳስ ነገራት ንሱ ይኮነን ማለት አይኮንኩሲ ንሱ ጥራህ አይኮነን ታይዳ አንተ ዳይልና ከም ጻድቅ አም ምድሪ ክትነብር እንተ ዳክት ከል ኮይን ካም ባር ጻድቅ እንታይ በእምነት ይነብር እምነት ናይቲ ዘይርእ ነገር ምርዳእ ስለዝኾነ አቲ ዘይርእ ነገራት ካ እንታይ እንተ ዳይልና ሓደ መንፈሳዊ ህላወና ይምባር መንፈሳዊ ህላወና ባር ብርታዕ ይድልዩ ሓደ ነገር ከነገረኩ ንጎይታኒ ኢየሱስ ክርስቶስ ከም ናይ ብሕት መድሓኒና ጌርና ምስተቀበልናዮ ኣብዚ ምድሪ እዚ ክሳዕ ዘለውና ግዜን ሰዓታትን whatever ምስ አምላኽ ምስ ዕዮ አምላኽ ምስ ሓሳብ አምላኽ ምስ ምኽሪ አምላኽ ዝተተሓሓዘ ነገራት ጉዕዞ ኢና ጀሚርና ደለና ምስ አምላኽ ብዒንት ስጋና ዘይንሪኦ መንፈሳዊ መንገዲ አሎ ነዚ መንገዲ እዚ ብዛዕባ ኢየሱስ ክርስቶስ እንተ ዳርኢናዮ በዛ መንገዲ እዚኣ ንዝኸዱ ዘበሉ ኢሉሎ ኣብ ግብረ ሐዋርያት እንተ ዳርኢናዮ ብዛዕባ እምነት ክዛረብ ከሎ በዛ መንገዲ እዚኣ ኢሉም ብዛዕባ ጳውሎስ ክዛረብ ከሎ በዛ መንገዲ እዚኣ ንዝኸዱ ዘበሉ እንታይ መታን ክገብር ኣሲሩ ናብ ምንታይ መታን ከምጽእ ስለዚ ሒዝናዮ ደለና መንፈሳዊ መንገዲ ኣሎ ማለት ነዚ ሒዝናዮ ዘለና መንፈሳዊ መንገዲ ከወዳአና ወይ ድማኒ ከይተሐለልና ጊብአብ ከይገበርና ከተስፋ ከይቆረጽና ወይ ድማኒ ከይደኸምና ክንጓዓዘሉን ክንንቀሳቀሰሉን ዝግባአና እንታይ እንተ ዳኢልና መንፈሳዊ ኃይሊ መንፈሳዊ ብርታዕ አበ ትንቢት ኢሳይያስ ምዕራፍ 4 እንተ ዳርኢናዮ እግዚአብሔር ካብ አብርሃም አትሒዙ ከም ህዝቢ ንእስራኤል ድበሃል ኣብዛ ምድሪ እዚኣ ነትናቱ ዓላማ ነትናቱ ምኽሪ ነትናቱ ዕዮ መታዓዩቱ መታን ክኾኑዎ ምስ መረጾም እግዚአብሔር ምስ እስራኤል እንታይ እዩ ኣትዩ እንተ ዳኢልና ሓደ ኪዳን ኣትዩ ማለት እዩ ኪዳን እንታይ እንተ ዳኢልና ኪዳን ካብቲ ሓደ ብዙሕ ግዜ ንዛረበሉ ሰለስተ ነገራት እቲ ሓደ እንታይ እንተ ዳኢልና ሽርክነት እዩ ኪዳን ሓድነት እዩ ኪዳን ሽርክነት እዩ ኪዳን ውሕስነት እዩ ኢልና ሓደ ግዜ ተማሂርና ነርና ተዝክሮ ተዳኹም ሽርክነት ማለት እንታይ ማለት እንተ ዳኢልና ንሓደ ዓላማ ወይ ድማ ንሓደ ዕዮ ትገብሮ ፓርትነር ማለት ስለዚ አምላኽ ኣብዚ ምድሪ እዚ ፓርትነር ዝገበሮ አካል ኣብቲ ግዜ እቲ ብፍላይ ኣብ ብሉይ ኪዳን ንመን እንተ ዳኢልና ካብ አብርሃም አትሒዙ ዝኣተዎ ኪዳን ንእስራኤል ምክንያቱ እቲ ኪዳን ዝበሃል ነገራት ካብ ምዕራፍ 17 ዘፍጥረት እታ ናይ ግዝረት ኪዳን ንዓኻን ንውሉድካን ኢሉ ተዛሪብዎ ደሎ ካብኣ እዩ እግዚአብሔር ንአብርሃም ሽም ቀይርሉ አብርሃም ነሩሲ አብርሃም ኢሉ አቦ ብዙሓት ኢልዎ ማለት ስለዚ ምስ ህዝብኻ ድብል ኪዳን ዝኣተወሉ ካብ ሽዑ ማለት ስለዚ እቲ ኪዳን ኩሉ ግዜ ኪዳን ግዝረት ክዝክር ከሎ ምስ እስራኤላውያን ነየኒ ዝዝክር ተዳኢልና ነዚ ፓርትነር ክኸውን ኣብ ምድሪ መታዓዩቱ መታን ክኾኑ ንእስራኤላውያን እንታይ ዝገበረሎም ተዳኢልና ዝኣተወሎም ካብቲ ሓደ መታዓዩቱ ክኾኑ ካ እንታይ ተዳኢልና ሰንሰለታዊ መንገዲ ምምጻእ ናይ ጎይታናን መድሓኒናን ኢየሱስ ክርስቶስ ኣብ ዘፍጥረት 3:16 ነታ ሰበይቲ ዝተዛረባ ዘርኢ ምምጻእ ናይ ኢየሱስ ክርስቶስ በዚ መንገዲ ዝኸውን ስለዝኾነ ካብ ነገድ ይሁዳ ስለዝኾነ ማለት ስለዚ እስራኤል እግዚአብሔር እምባር ምስ እስራኤል እንታይ ኮይኒ እንተ ዳኢልና ሓደ ኪዳን ብምእታው ዝጀመሮ ጉዕዞ ወይ ድማ መንገዲ ነይሩ እዩ አምላኽ ነቲ ዝጀመሮ መንገዲ እንታይ እንተ ዳኢልና ዘለዓለማዊ አምላኽ ስለዝኾነ ዘለዓለማዊ ምኽሪ ስለዘለዎ አምላኽ አይደክምን እዩ ኣብ መንጎ ግን እስራኤል ዝደኸመ ዝተሐለለ ይመስል ምዕራፍ 4 እግዚአብሔር ክዛረቦ ከሎ እንታይ ኢልዎ ኣታ እስራኤል ስለምንታይ ዳ ከምዚ ትብል ኢሉ ኣታ ያዕቆብ ስለምንታይ ከምዚ ትብል ኣታ እስራኤል ስለምንታይ ከምዚ ትብል መንገደይ ካብ እግዚአብሔር ሕብእት ያ ፍርደይ ካብ አምላኽ ሓሊፉ ኢልካ ትዛረብ ኢሉ እቲ ንወሰናት ምድሪ ዝፈጠረ እግዚአብሔር ኢሉ ሹ ከም ዘይደክምን ከም ዘይሕለልን ኣእምሮ ከም ዘይምርመርን ኣይፈለጥካ እንዶ ኣይሰማዕካ እንዶ ኸይኻ ኢሉ ንሱ ንድኹም ሓይሊ ይህብ ንሱ ንፍቃዕ ብርታዕ ይውስኽ ኢሉ ኣጉባዝ ይደኹሙን ይሕለሉን ኣባፅሕ ድማ ሰንከልከል ኢለው ይወድቁ ስለለ ቶም ንእግዚአብሔር ዝጽበዩ ግና ሓይሎም ከም ንስሪ ይሕደስ ኢሉ አምላኽ ንሓይልኻ ዳ ይሕዱስ እምበር እቲ ምሳኻ ዝጀመሮ ነገራት እንታይ ኣይገብሮኒ ኣይቋርጾኒ እንታይ ገብረካ ዳ እንተ ዳኢልና ጊብ ኣብ ክትገብር እንከለኻ እንታይ ገብረካ የበርታዓካ ጥራሕኒ እግዚአብሔር ተጸበዮ ምሳኻ ዝኣተዎ ነገራት እንታይ ኣይገብሮኒ ነቲ ጉዕዞ ኣብ መንገዲ ኣይገድፈካን እዩ ክብሎ ከሎ ንርኢ ማለት ስለዚ ጀሚርናዮ ደለና ጉዕዞ እምበር መንገዲ መንፈሳዊ ነገራት ብብርታዕ ብሓይሊ ክንጓዓዘሉን ክንውድኦን ዘኽእለና እንታይ እንተ ዳኢልና እምበር እግዚአብሔር ኣቢድና መንፈሳዊ ምግቢ ሂብና ኣሎ እዚ መንፈሳዊ ምግቢ እዚ ንዓና ምናልባሽ ከነንብቦ ከለና ምንባብ ጥራሕ ኮይኑ ክርዳአና ይኽእል እዩ ግን ክኒኡ ዓቕሚ ኣለዎ ክኒኡ ሓይሊ ኣለዎ ስለዚ ድማ ከም ምግቢ ተመሲሉ ደሎ ኣብ ውሽጥና ኣብ መንፈሳዊ ህላወና እንታይ ይገብረና እንተ ዳኢልና እምበር ነቲ መንፈሳዊ ህላወና ሓይሊ ይህቦ ነቲ መንፈሳዊ ህላወና ብርታዕ ይህቦ
ንጉያና ወይ ድማ ንጉዕዞና ነቲ ሒዝናዮ ዘለና ነገራት ጊቭ አፕ ከይገበርና ወይ ድማ ተስፋ ከይቆረጽና ወይ ድማ ኣብ መንገድን ኮለና ተስፋ ቆሪጽና ንድሕሪት ክንምለሰሉ እንኽእል መንፈሳዊ ተጽዕኖታት ናይ ካልእ ነገራት መታን ግዳይ ከይንኸውን ከበርትዓና ዝኽእል ነዚ ነገራት ስዒርና ክንወጻሉ እንኽእል ክገብረና ዝኽእል ሓይሊ እንታይ እንተዳኢልና እምበር ቃል እግዚአብሔር ስለዚ ኣብ መጽሓፍ ቅዱስና እንተዳሪኢናዮ ኤርምያስ ኣብ ምዕራፍ 15 ፍቅዲ 16 ክዛረብ ከሎ ከምዚ ኢሉ ወእግዚአብሔር ኢሉ ብስምካ ተሰሚየ እሞ ንቃላትካ ምስ ረኸብክዎ በላዕኽዎ ኢሉ ንቃላትካ ምስ ረኸብክዎስ እንታይ ገበርክዎ ኢሉ በላዕኽዎ ብስምካ ተሰሚየ እሞ ቃላትካ ሓጎሰይን ፍስሓ ልበይን ኮነኒ ኢሉ ኤርምያስ ታሪኹ ክንሪኦ ከለና ኣዝዩ ብሽግር ዝሓለፈይ That's why በጀካትን ቤት ኤርምያስ ናይ ኤርምያስ ተዳሪኢናዮ ደጓዓ ዝበሃል ነገራት ወይ ድማ ብኸያት ቃንዛ ምረት ዝበሃል ነገራት ኣብ ደጓዓ ኤርምያስ እንንብ በፍላይ በዓል ጳሽሑር ዝገበርዎ ነገራት ተዳሪኢናዮ ኣዝዩ ከቢድ ኩነታት ይሕሊፉ ኤርምያስ ነዚ ሁሉ ነገራት ከውጾ ዝኽኣለ ግን እንታይ እንተዳኢልና እቲ ኣብ ምዕራፍ 15 ፍቅዲ 16 ንቃላትካ ምስ ረኸብክዎ በላዕኽዎ ብስምካ ተሰሚየ እሞ ቃላትካ ሓጎሰይን ፍስሓ ልበይን ኮነኒ ዝበሎ ቃል ምክንያቱ ነዚ ነገራት እዚ ዘጋጠሞ ምረት ክዛረብ ከሎ ኤርምያስ ከምዚ ኢሉ ተዛሪቡላ ኣብ ፈተኑ ክዛረብ ከሎ ወእግዚአብሔር ጠበርካኒ ተጠበርኩ ድማ ኢሉ ሓየልካኒ ኣሕመቕካኒ ድማ ኢሉ ቃልካ መዓልቲ መላእ መላገጽን መጻረፍን ኾነኑ ለይ ድሕር ደጊም ብስምካ ኣይክዛረብኒ ኢሉ ብናይ ኤርምያስ ውዱእ ነገራት ድሕር ደጊም ብስምካ ኣይክዛረብኒ ኢሉ ሓንቲ ቃል ኣላ ሽዑ እኳ ትብላላ እኳ ማለት እንተዳኢልና ኮንጃክሽን መስተጻምር እኳ እንተበልኩ ኢሉ ኣብ ልበይ ተዓጽዩ ኣብ ዓጻጽምተይ ኮይኑ ከም ሓውየ ቃጽለኒ ሎ ክጽመሞ ተጋደልኩ ግዳኸ ኣይከኣልኩን ኢሉ ስለዚ እንታይ ኣይገብረካኒ ኢሉ ኣይሓድገካኒ ኢሉ ዝባነይ ክህበካ ኣይከኣልኩን ኢሉ ብሎ ደሎ ተመሊሰ ስለምንታይ ንቃላትካ ምስ ረኸብክዎ ስለ ዝበልዓኸ ስለዚ ቃል እግዚአብሔር ንመንፈሳዊ ህላወና እንታይ ዝገብሮ እንተዳኢልና እምበር ዘበርትዖ ኪንዮ ምንባቢ መንፈስ ኣምላኽ ዝነፈሶ ጽሑፍ ኢሉ ወላ መጽሐፍ ቅዱስ ክዛረብ ከሎ ኣብ ጢሞቴዎስ መንፈስ ኣምላኽ ዝነፈሶ ዘበለ ጽሑፍ ኢሉ ንምንታይን ኢሉ ንትምህርቲ ንተግሳጽ ንምቕናዕ ንጽድቂ ዝኸውን ምእዳብ እንታይ ይገብር ኢሉ ይጠቅም ኢሉ ጠቅም ለዎ ትሪእዎ ኣለኹም ይጠቅም እዩ ድብል ነገራት እምበር it is very important ማለት ንምንታይ ይጠቅመካ ኢሉ ንትምህርቲ ይጠቅመካ ንተግሳጽ ይጠቅመካ ንማዕዳ ይጠቅመካ ንጽድቂ ዝኸውን ምእዳብ ይጠቅመካ ንምሕያል ይጠቅመካ ንምብርታዕ ይጠቅመካ ንብዙሕ ጥቅሚ ይደለዎ ቃል እግዚአብሔር ነየናይ ነቲ መንፈሳዊ ህላወ መጽሐፍ ቅዱስና ካልእ ኣብ እስኬል ክንረኽቦ ንኽእል ኢና ነዚ ነገራት እዚ ክዛረብ ከሎ ነታ ጠቕልልቲ መጽሐፍ እንታይ ግበራ ኣታ ወዲ ሰብ ኢሉ ንኸብድኻ በዚ ምልኣዮ ኢልዎ ላክ እግዚአብሔር ክዛረቦ ከሎ ሽዑ ነታ ጠቕልልቲ መጽሐፍ ውሰድሞ እንታይ ግበራ ኢልዎ ብልዓያ ኢልዎ ሽዑ ንመን ድማ ጥራሕ ተነበየሎም ኢልዎ ንቤት እስራኤል ጥራሕ ከዓ ተነበየሎም ኢልዎ ምክንያቱ ብሉይ ኪዳን እስራኤላውያን ጥራሕ ዝምልከት ስለ ዝኾነ ማለት ግን እንታይ ግበር ኢልዎ ውሰድሞ ብልዓያ ኢልዎ ነታ ጠቕልልቲ መጽሐፍ ውሰድሞ እንታይ ግበራ ብልዓያ ኢልዎ ኣብ 10 ምዕራፍ ፍቅዲ 10 ራእይ ዮሐንስ ንዮሐንስ ክዛረቦ ከለኻ እንታይ ኢልዎ ኪድ ካብ ኢድቲ ኣብ መንጎ ባሕርን ምድርን ጠጠው ኢሉ ደሎ መልኣኽ እታ ግንጽልቲ መጽሐፍ ውሰድሞ ብልዓያ ኢልዎ ሽዑ ድማ ንመን ተነበየሎም ኢልዎ ንብዘሎ እስራኤልን ንብዘሎ ህዝብን ኣሕዛብን ዓሌታትን ነገዳትን ቋንቋታትን ከዓ ተነበየሎም ኢልዎ ንስቃኤል ንመን ጥራሕ ተነበየሎም ኢልዎ ታ ጠቕልልቲ መጽሐፍ ንቤት እስራኤል ጥራሕ ተነበየሎም ኢልዎ ታ ግንጽልቲ መጽሐፍ ግን ውሰድሞ ብልዓያ ምስ በሎን ዮሐንስ ኣብ ራእይ ዮሐንስ ተዳሪኢና ግን ንመን ከዓ ተነበየሎም ኢልዎ ንኹሎም ዓሌታት ተነበየሎም ኢልዎ ከድኩ ድማ ካብኡ ድማኒ ታ ንእሽተይ መጽሐፍ ወሰድኩ እሞ በልዓኹ ዶ ብልዒ ኣዝዩ ኣገዳሲ ነገራት ብልዒ ብፍላይ ኣብ ካልኦት ልሙድ እንድሕር ኮይኑ ኣይፈልጥን ምናልባሽ ልሙድ ይኸውን ኢለ ይሓስብ እቲ ስናክ ገለመለ ድበሃል ንሕና ብናይ ሃገርና ጣዕሞት ኢልና ንጽውዖ ንዕኡ ደሚርና ኣብ መዓልቲ 4 ግዜና ንበልዕ ሎሙ ካ ክንደይ ናይ ከምኡ ኸይንበልዕ ግን እቲ ሓፈሻዊ ግን ሰብ ከምኡ እዩ ማለት ንጎ ይቆርስ ፋዱስ ይበልዕ እንድሕር ዝኾነ ስራሕ ክሰርሕ ጸኒሑ ገለመለ ከኣኒ መቸም ዝኾነ ነገራት እቲ ስናክ ድበሃል ወይ ድማ ጣዕሞት በልዕ ድሕር ብእዋኑ ክስታይ ዝገብር ኮይኑ ከዓ ምሸት ከዓ ድረር ተደሪሩ ይድቅስ
مغنياتو كم سب كنبر انت داخل كوين قبلع سلا زلو هاباوت مصحف قدس هاباوت بامنت منبار زبحال نت منفساوي هلاوه سبنا زما اخله منبار زبحال كني قال እግዚአብሔር ስለዚህ منبار لومي كنملس يقبانا منفساوي هلاونا حيل انت دعد زي رخيبو منفساوي هلاونا برتعين تدعد زي رخيبو منفساوي هلاونا دخان من تدع حليو بانصارو انت ያለው انت دعيلنا منبار ناتو زخونه الصعبينات አለው برتعين تدع حليو خاني ناتو طقمن ربحنا አለው ስለዚህ መንፈሳዊ ህላወና መታን ክሂል መንፈሳዊ ህላወና መታን ክብርትዕ እንታይ ክንገብር ክንከላለና አንተ ዳይልና ባር መጽሐፍ ቅዱስ ኩሉ ጊዜ ከነንብወለና መጽሐፍ ቅዱስ ምንባብ ክብል እንኮለኩም ባአረይ በዛ ሐሳባት እዝን ተዳውሲድናዮ መጽሐፍ ቅዱስ ምንባብ ማለት ኪኒዮ ምንባብ ትርጉሙ አፍት መንፈሳዊ ዓለም ምብላዕ ማለት ይበቃ ምሕያል ከይለካ ወይ ድማ خبرت ዓካ ዝኽእል ነገራት ኢና ንዛረብ ደልና መጽሐፍ ቅዱስ ኮም ኢዝ ነገረና ስለዚህ አብኢድና ምግብሎ እንታይ ምግብ እንተዳይልና መንፈሳዊ ምግብ ነይናይ ከምቲ ምግብ መስበልዓናዮ ንስጋና ዘበርታዓና ሞ ዘሕይለና ከምኡ ድማ ንመንፈሳዊ ህላወና ዘሕይሎን ዘበርትዑን ኪኖ ምንባብ ድበሃል ካልኦት ጽሑፋት ምንባብ ጥራሕ ክኸውን ይኽእል እዩ ንፍልጠት ንእምሮ ንገለ እዚ ግን ነቲ መንፈሳዊ ህላወ ኸንኮላይ ምግቢ እዩ መጽሐፍ ቅዱስ ክዛረብ ከሎ ከሕይለካን ከበርታዓካን ዝኽእል እዩ ስለዚ አርስና መንፈሳዊ ኃይል ወይ ድማ መንፈሳዊ ብርታዒ በመንጽር ናይቲ ዘይርአ ነገር ምርዳእ ኢና ንዛረብ ደለና በየናይ ናይቲ ዘይርአ ነገር ብዛዓት መንፈሳዊ ህላዊ ኢና ንዛረብ ደለና ምብርታዕ ምሕያል ድብል ግን እንታይ እንተዳኢልና ምብርታዕ ከም ዘድልዮ ምሕያል ከም ዘድልዮ ካብኡ ሓደ ዘበርታዓናን ዝሕይለናን ግን እንታይ እንተዳኢልና በአር ቃል እግዚአብሔር ካልኣይ ቀንዲ አገዳሲ ነገራትን ነዚኣ ክዛረብ ከለኹ በዛ ሐሳባት እዚ ክጅምር ደስ ብለኒ ንሱ ድማ ብፍላይ ብዛዕባ ጸሎት ዘሎና መረዳእታ እዩ ጸሎት عبد تعمك هاجي تتصلي عبد تعمك أدي تعمك ويدم حتى أبزلو كاجيزين ساعات تتصلي حتى أبزي بالكاجيزين ساعات كأزي تتصلي ونجارات هيكونن صلوت حبرتي صلوت حنتي نجارات الزارة بالله كلاتنا نفلت عينا إليه حسب صلوت مالت كينيو إن كان هواني إن كان هوان ترى هيكونن بر إن كان هوان هيكونن مالتي هيكون كل مغنيات خابيك زي أبير تقبلوا نجارات هالو أملاخ ده بكان نجارات هالو واحد مسرح ناي إن كان هوان ويد ما ناي مقبل مسرح أنت إلنا صلوتي أملاخ ذهب كان نجارات لازم قال ترجم صلوت جن أنت إلنا حبرتي منفساوه الله وخا زحي للو منفساوه الله وخا زبر تعلم مسرحي أما صاحب قدسنا حدا زجر من تاريخ هالو يسوع كريستوس بفلاي أبي لوقاس انت دارينا يوم عرف عسران كلتن يسوع كريستوس انا يمودات انا مسكل ابيلو زخدلو نبره غيزين ساعاتن كصلين كله ناصلي كله ملائك እግዚአብሔር ካንተ አይገበሮ ይብለና አበርቶ እንዳይ ገበሮ አበርቶ ማንያቱ ናበይ ይድኸይደሎ እንተ ዳይልና ና መስቀል ይዝኸይደሎ አብ ቀድሚኡ ፈተናሎ ኢየሱስ ክርስቶስ መስቀል መቸም ኢየሱስ ክርስቶስ አምላክ ስለዝኾነ አይኮነን መስቀል ሐሊፎ ሰብ ኮይኑ እታ አምላክሲ ሰብ ኮይኑ ያ መስቀል ተሰቂሉ سقلت دبها النجارات قليل أيقونن حدا جزء بزعوا مسكال كزارب كله تزاريبه له مسكال عم مسكال مالت اتزخف ان زخبدن مقطعتي بفلايف تجيزتي سلامنتاين تدعيلنا سبع مسكال مستسقله كاب شدش ساعات سقى 4 معلتي كتصنحته له خيمته كله كلهم متماوشوا زلوا وهايوتاتهم كالو نجاراتهم بمولهم كسيلهم يوم مسرحهم تاي زغبرو زقارصو مسقل مالت ازجيز خبده نجارات يسوع كريستوس ام مسقل يتسايل ስለዚህ ኢየሱስ ክርስቶስና መስቀል ከኸይድ ኮሎ ازجي خبيدهم متينيرو بفلاي اتن بناي حبرتسبنا بفلاي كاب ابناي ارثوذكس حمامات تباهيلن زفلطا تداريناينا نا مسقل زخدلو زنبره غيزه تباهيلن زفلطا ኢየሱስ ክርስቶስ ኣብዚ ግዜ እዚ ናይ በሐቂ ከቢድ ዝኾነ ተጽዕኖ ከቢድ ዝኾነ ስቃይ ከቢድ ዝኾነ ምረት ነይሩ that's why ታይሉ ኢየሱስ ክርስቶስ በሐቂ ዝጸለየ እንተዳይልና ወአቦ ፍቃድካ እንተዳ ኮይኑ ዛጽዋ እዚ አኻባይ እንታይ ትግበር ኢሉ ትሕለፍ ኢሉ ግን መልአክ እግዚአብሔር እንታይ ገበረ ይብለና አበርቶ ሓደ ግዜ ብዝተፈላለየ ነገራት እንታይ ክንከውን ንኽእልና እንተዳይልና ሲቹዌሽን ክንሐልፍ ንኽእልና እቲ ንሐልፎ ሁነታት منفساو برتعين منفساو حيلن رخيبنا تدي كوينو فتصيمنا خنحلفو زي نخيل اب فتنا انودقلو نغرات كخون نخيل صباح اكو صباح بقدمينا زي بره كوين سمعنا غيزين ساعاتاتن ويدما اغاطامتاتن فتنا اب هيوتنا خغاطمنا يخيل
ነዚ ነገራት እዚ ክንሰግረሉ ንኽእል ግን እንታይ እንተዳ ኢልና ብርታዕ ሓይሊ መንፈሳዊ ሓይሊ ስለዚ ንመንፈሳዊ ሓይሊ ማለት እንታይ እንተዳ ኢልና እምበኣር መንፈሳዊ ህላወኻ ክብርትዕ እንከሎ እዩ ንመንፈሳዊ ህላወኻ ዘብርትዖኻ እንታይ እንተዳ ኢልና እምበኣር ካልኣይ ጸሎት እዩ ጸሎት ኣብ ቅድሚ እግዚኣብሔር ምጽላይ ማለት ኪንዮቶም ካልኦት ደለዎም ረብሓታት ካል እንታይ እንተዳ ኢልና ምስቲ ህላዊ መንፈሳዊ ኣካል ደለዎ እግዚኣብሔር ወይ ድማ ምስ መንፈስ ቅዱስ ሕብረት ክትገብር ከለኻ መንፈስ ቅዱስ ነቲ ውሽጥኻ እንታይ ገብሮ እንተዳ ኢልና የበርትዖ ይሕድሶ ሓደ ግዜ ሐዋርያ ጳውሎስ ከምዚ ኢሉ ተዛሪቡሎ እቲ ደጋው ሰብና እኳ ተበስበሰ ኣብ ውሽጥና ግና ጸጽባሕ እንታይ ይገብራሎ ኢሉ ይሕደሳሎ እዩ ንያቱ ከቢድ ፈተና ከቢድ መከራብ ዘለሉ ግዜን ሰዓታትን ናብ እግዚአብሔር ክትወድቕ ከለኻ ምናልባሽ እቲ ደጋው ሰብካ እንታይ ክገብር ይኽእል እዩ ምብስዋስ ማለት እንተዳ ኢልና ክጎሳቆል ይኽእል እዩ መልክዕኻ ክበላሾ ይኽእል እዩ ካልእ ነገራት ከጋጥሙኻ ይኽእሉ እዮም ዳት ማች ምስ ኣገልግሎት ዝተተሓሓዘ ነገራት ይኹን ካልእ ነገራት ፈተና እንተዳ ትሓልፍ ሃሊኻ ግን ትጽሊ እንተዳ ኮይንካ ደጊኻ እንዳበስበሰ ከሎ ውሽጥኻ ግና ክሕደስ ይኽእል እዩ ሓይሊ ክትረክብ ትኽእል ኢኻ ብርታዕ ክትረክብ ትኽእል ኢኻ ነቲ ፈተና ክትሓልፎን ክትሰግሮን ትኽእል ኢኻ ስለዚ እምበኣር ኣብ ኤፌሶን ክዛረበና ከሎ ብዙሕ ግዜ ዛጠቕስ እዚኣ ስለ ዝፈትዋ ብዙሕ ግዜ የንብባኤ ኣብ ጸሎቱ ንጥቀመላ ኢና ሐዋርያ ጳውሎስ ክዛረብ ከሎ እንታይ ኢልዎም ኣሎ ኣብቲ ናይ ውሽጢ ሰብኩም ብሓይሊ መታን ክትብርትዑ ኢልዎም ከምቲ ሃብቲ ክብሪ ክወሃበኩም እጽልይ ኣለኹ ኢሉ ተዛሪቡ ብምንታይ ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ መታን እንታይ ክትገብሩ ክትብርትዑ ስለዚ ውሽጣዊ ሰብ እንታይ ኣለዎ እንተዳ ኢልና ውሽጣዊ ሰብ ዝበሃል ነገራት ኣሎ ውሽጣዊ ሰብ ምብርታዕ ከዓ የድልዮ እዩ ካብቲ ሓደ ናይ ምብርታዕ መንገዲ እምበኣር እንታይ እንተዳ ኢልና ጸሎት እዩ ስለዚ እምበኣር ሐዋርያ ጳውሎስ ይጽልየሎም ዘሎ ኣበየናይ ኣብቲ ውሽጣዊ ሰብኩም መታን እንታይ ክትገብሩ መታን ክትሕይሉ ኣብቲ ውሽጣዊ ሰብኩም መታን እንታይ ክትገብሩ መታን ክትብርትዑ እንታይ ገብረልኩም ኣለኹ ኢሉ ይጽልየልኩም ኣለኹ ኢሉ ሎሚ ጸሎት ገለ ነገራት ኣብ ዝደለናሉ ጥራሕ ዘይኮነሲ ከምዚ ሓንቲ ነገር ክነግረኩም ኤፌሶን ብዛዕባ መንፈሳዊ ውግእ ክዛረብ እንከሎ ኣብኡ ነቲ ኣብ ሻድሻይ ምዕራፍ ካብ ፍቕዲ 10 ብፍላይ ኣምፂዎ ደሎ ሰብ እንተዳ ርኢናዮ ውፅኢት ናይ ቀዳማይ ምዕራፍ ስጋዕ ሻድሻይ ምዕራፍ ደሎ እንዲሁ እቲ ኣጽዋር ኣብኡ ለቢስዎ ደሎ ግና ሓንቲ ጠቕሲ ኣላ ኣብኣ ተዛሪባ ዶ በታ እኪቲ መዓልቲ ደው ክትብሉ መታን ክከኣለኩም ሲ ትብል ኣላ ታ ክከኣለኩም ትብል ራእይዋ በታ እኪቲ ማለት መዓልቲ ማለት እንታይ ተዳ ኢልና ንሰብ ንዕኡ እኪቲ መዓልቲ ትበሃል ነገር ኣላቶ ናተይ ካብ ናይ ካልእ ሰብ ክፍለይ ይከኣል ብዝተፈላለየ ነገራት ግን እኪቲ መዓልቲ ወይ ድማ እዚኣስ ሓደገኛ መዓልቲ ኣድብላ ሰብ ግን ክትህልዎ ትኽእል እያ ነዛ ነገራት እዚኣ ሓልፋ ነዛ ነገራት እዚኣ ክሰግራ እንተዳ ክኽእል ኮይኑ እዚኦም ኣብ መጽዓብ ኤፌሶን ተዛሪብዎም ደሎ ነገራት ኣጽዋር ክህልዎ ኣሎ ምስ ሕጂ ኣርእሰይ ስለ ዘይኮነ ብዛዕባኡ ኣይዛረብኒ ኣብኡ ግን እንታይ ኢሉ ካልእ ተዛሪብሎ እንተዳ ኢልና ብጸሎት እንኮላይ ክትብርትዑ ኢሉ ተዛሪቡ ብመንፈስ እናጸለይኹም ስለ ኩሎም ቅዱሳን ብጸሎት ንቑሑ ኢሉ ኣሎ እንተዳ ትጽሊ ኮይንካ መንፈሳዊ ህላውኻ እንተዳ በርቲዑ እንተዳ ሓይሉ ነቲ ዘጋጥመካ ዘበለ ነገራት ንምጽዋሩ ትኽእል ኢኻ እዚኣ ከመይ ከረዳእኩም መሲላትኩም ሓደ ሰብ ስፖርት እንተዳ ዝሰርሕ ኮይኑ ስፖርት ክሰርሕ ከሎ ኣብ መጀመርታ ዝሰርሓሉ ኣጋጣሚታት ብፍላይ ስጋዕ ገለ ዓመት ገለ መለ ዝሰርሕ ዋላ ሓንቲ ለውጢ የብሉን ኣብቲ ፊዚካሉ ፊዚካሊ ባዲ ናቱ ወይ ድማ ፊዚካሊ እቲ ናቱ ቅርጺ ካብ ጊዜ ናብ ጊዜ እንታይ እናገበረ ደኸይ እንተዳ ኢልና እቲ ማስል ንብሎ ወይ ድማ ቶም ጭዋዳታቱ ካብ ጊዜ ናብ ጊዜ እንታይ እናኾኑ ዝኸዱ እንተዳ ኢልና እናሓየሉ እናበርትዑ ዝኸዱ ንምሳሌ ኣብ ሰሙን 3 ጊዜ ወይ ኣብ ሰሙን 4 ጊዜ እንተዳ ዝሰርሕ ኮይኑ እንዳሰርሐ ኣብቲ መጀመርታ ግን እንታይ ይደሎ እንተዳ ኢልና ኖርማሊ ኣይረኣዮን ይንዑ ትለውጢ ካብ ጊዜ ናብ ጊዜ እንዳኸደ ክኸይድ ከሎ ግን ትለውጥ እንዳተረዶ ይኸይድ ዳሕራይ ብናቲናትና ኣዘራርባ እንታይ ይገብር እንተዳ ኢልና ይዕንትር ወይ ድማኒ እቲ ናቱ ክስታይ ኣዝዩ ፊዚካሊ ብርቱዕ ይኸውን ማለት እዚ መዓስ እዩ ዝጠቕሞ እንተዳ ኢልና ሕጂ ንዕኡ ርእሰ ምክልኻል ኣብ ዝገብረሉ ኣብ እኩይ ጊዜ ማለት ሽዑኡ ሓይሊ ዘድልዮ ማለት ሽዑኡ ብርታዕ ዘድልዮ ኣነ በርእሰይ ከለኹ ምናልባሽ በቲ ጊዜቲ ኣብ ኣስመራ ዝፍለጥ ዝነበረ ናይ ጅም ክስታይ ሰርሕ ነይረ ሕጂ ኣብኡ መጀመርታ ክጅምር ከለኻ እንታይ ኢኻ ትገብር ሕጂ ክዝክሮ ከለኹ ክስታይ ይኮነን እዩ ኣሲ ዝኾነ ሰብ
داغر ما يدبحال نيرو نال واشابتي غيزي تزنبركم تفلطوا تلاخو سرح مو دحراي شعوني شي غبر ابيلو سب دحراي نافت بيترو يدخيت نافت بيترو خيدو قرصو غلا يدري مالتي اب كلتا معلت بسلسته معلت زمص لوط يلن ايتقمكاني تايدا قصالي نز ነገራት እናገበርካዮ ክትከይድ ኮለኻ እቶም ጨዋዳትካ እናተፈላለዩ ቅርጻ አካላትካ እናተለወጠ ይኸይድ ሞ ዳሕራይ ሽዑ እዚ ርእሰ ምክልኻል ኣብ ትገብረሉ ግዜን ሰዓታትን ዝሓይሊ ማዓሲ ይጣመካ እንተዳኢልና ኣብ ግዜ ፈተና ይጣመካ ማለት ስለዚ ጸሎት ማለት እንባር እንታይ እንተዳኢልና ኩሉ ሻዕ ትጽሊ እንተዳ ኮንካ ብምኽንያት እንታይ ብምኽንያት ህላወ መንፈሳዊ ህላወ ሰብ ከም ዘለካ ወይ ድማ መንፈሳዊ ህላወ ከም ዘለካ ብምርዳእ كم صادق كتنبرن كلها امنت ወይ ድማ صادق በእምነት ዝነብር ተባሂሉ ስለዘሎ እምነት ማለት ናይቲ ዘይርአ ነገር ምርዳእ ስለዝኾነ ነዚ ነገራት ተረዲእካ ሁሉ ሻዕ ከጽልይን ኮለኻ እዚ ምጽላይካ ምናልባሽ ሎሚ ጽባሕ ድሕር ጽባሕና ጸለኻ ከይድ ኮለኻ ለውጥታቱ ኣብ ህይወትካ ከይርዳእካ ይኽእል ሓደ ግዜ እኪቲ ግዜ ክትመጽእ ኮላ ግን እቲ ኣብዚ ዘጥረኻዮ ሓይሊ ኣብዚ ዘጥረኻዮ ብቕዓት ንዕኡ ግን ከም ኖርማል ሰብ ኮይንካ ክትሓልፎ ኮለኻ ወይ ድማ ኸብኡ ጌርካ ክትሓልፎ ክገብረካ ኮሎ ክትርእዮ ኢኻ ማለት هذا جزء جن فتنا مش بابي دي خات فتن أب نايت مرت فتنا مش من رأيه أب نايت مرت فتنا خات فتن كلها مش كم تعجب أب نايت بيت مرتي خون خليو جن تن كندي قدستي فتنا تات بحالان ما خلاين ناي مودة تان بحالا فتنا تات الله أبني عدنا هم يا يدون أبزنا يزي حجوان نعم كت فتن كلها شعوق فتنو خلو كوني نايتا قدمي از نبرت ليتي زلو كفلطت ايكونن كو زفتنو انتاي دا كاب قداميتي معلت سقع شدش تورحي زتمهار كايو يوم دفتنو مالت معرخن سلازي خاب اوات حيس كانت دا زيت تصنع نيركا ابزي مس مصاخا فتنا انتاي تغبر تودق سلامنتاي ابزي زمعبل كايو نغرات يلن يا سلازي زي انتاي اتغبر كانت ايلنا نزين كلن زحلف كاين فتاني طوان يا مالت اب هيوتكم اي مالت دا صلي كوينكا منفساو هلاو خانت دا برتع خوينو حيلين تدا حليكا خوينو اب غلغله غيزي دين كوم تدا ادي كوينكا فتنا خمص انكلو او يا هيوت كانت تغبر تدا ايلنا تفلط فتانيت غيزي تبعلا لا شعاو سنكلكل كتبل كلها او جيب اب كتغبر كلها او تسفا كتقرص كلها او خጭنق كلها او خال وسانيتات كتوسن كلها وصيت ناي منتايكا انت دايلنا وصيت ناي زي مصلايكا ناي ጸሎት ህይወት ስለ ዘይ ነበረካይ وصيت ناي ጸሎት ህይወት ስለዝ ነበረካ መንፈሳዊ ህይወትካ ወይ ድማ መንፈሳዊ ህላው ሓያል ንድሕር ነይሩ በርቲዑ እንተ ዳ ነይሩ ኣብዚ መስርሕ እዚ ግን ነዚ ነገራት እዚ ኖርማል በትናይ ትምህርቲ ኣዘራርባ ካብ 97 ንላዕሊ ኣምጺኻ ትሓልፍ ትኽእል ኢኻ ማለት ዳኺልካ ኸሚ ትምጺኻ ትሓልፍ ትኽእል ኢኻ ማለት ሰግሮ ትኽእል ኢኻ ተላደይ ኮይኑ ግና 6 ኸሚ ከተምጽእ ትኽእል ኢኻ ማለት ወይ ድማ 5 ኸሚ ከተምጽእ ትኽእል ኢኻ ናም ጆኪን بزغنا نزي نغرات زي ددلينا غنتاي ترايلنا بعد ጸሎት ኣብ ህይወት አዝዩ አገዳሲ ምክንያቱ መንፈሳዊ ህላወ ስለዘለና መንፈሳዊ ህላወና ምብርታዕ ስለዘድልዮ ጸሎት ኩሉ ግዜ ክንጽልይ ይግባአና ጠቅሚ ናይ ምብርታዕ ባር እንታይ እንተዳይልና ኣብ ግዜ ፈተና አዝዩ ጠቃሚ ፊሊፒ رابعي معرف انت دار إنايو خافق دا 17 حواري باولوس كزارب كله خمزيلو تزاري بلو بيتي حيلي زهبني تاي غوريلو نخلو يخلو ايه إلو هابزي فيليبيز نغرات زخزارب كله بفلاي بزعبات زنبرو ناي نابرا شجر كزارب كله زتزارب وي سلازي دما خزارب كله انتاي نفلط اني إلو مهلاو يفلط زي مهلاو كافلط حلفن ترفن فلت ايل كل نغرات تموكيري ايل ولا كو حج زي بالله انت هونكو بتحيل زهبن نغن كله يخلو ايل سلامنتا انت دايلنا منفساو هلاو خان تدا حيل لو تسفى لوكا املاخي يخيلو يخاتو منفساو هلاو برتع زي كونه سب جن انت دايلنا لمنفساو هلاو زبرتعو نغرات وشتو سلازيل زريو تسفى يبلو ስለዚህ መጽሐፍ ቅዱስ በተስፋ ክንብርትዕ ከም ዘሎና መጽሐፍ ቅዱስ ነገረና አለድ ግን ተስፋ ናይ እግዚአብሔር አበ ይደሎ እንተዳይልና ኣብ ድምጹ ኣብ ቃሉ ይደሎ ካልኻ ኣብ ጸሎት ይደሎ ኣብ መንፈሱ ይደሎ ስለዚህ ምስ አምላኽ ጥቡቅ ዝኾነ ሕብረት በዘን ክልተ መንገድታት ወይ ድማ በዚ ክልተ ነገራት እንተዳ ዘይብልና መንፈሳዊ ህላወና ብርታዕ ይብሉን ማለት መንፈሳዊ ህላወና ኃይል ይብሉን ማለት መንፈሳዊ ህላወና ኃይል እንተዳ ይብሉ ብርታዕ እንተዳ ይብሉ ድማኒ ኣብ ግዜ ፈተና ክንደይ ከነ መጸነ ኸሪና 6 ካም ይተኸደም
ስለዚህ እምበኣር ናይ ሎም መዓልቲ ኣርእስተ እዚ ተሓሰብ ጻድቅ ግና ብእምነት ይነብር ድብል ሓሳባት ኢና ንርኢ ዘለና እምነት ከዓ ናይቲ ዘይርአ ነገር ምርዳእ እዩ ኢና ታ ሓሳባት ንወስዳ ዘለና ካብቲ ሓደ ናይቲ ዘይርአ ነገር ምርዳእ ከዓ እንታይ እንተላኢልና እቲ ዘይርአ ሓደ መንፈሳዊ ህላወ ሰብ ወይ ድማ መንፈሳዊ ህላወ ድበሃል ከም ዘሎና ኢና ንርኢ ዘለና ስለዚህ እምበኣር እዚ ናይ ሎም መዓልቲ ንሪኦ ዘለና ሓይሊ ወይ ድማ እንታይ ብርታዐ ብመንጭርቲ ናይቲ ዘይርአ ነገር ምርዳእ ድብል ሓሳባት ነየናይ ነቲ መንፈሳዊ ህላወና ሓይሊ ኣብ መንፈሳዊ ህላወና ብምንታይ ብመንጭር ናይቲ ዘይርአ ነገር ምርዳእ ድብል ሓሳብ ኢና ንርኢ ዘለና ስለዚህ መንፈሳዊ ህላወ ዝበሃል ኣሎና ንዕኡ ግን እንታይ የድልዮ እንተዳኢልና እምበኣር ሓይሊ የድልዮ ብርታዐ የድልዮ ሓይሊን ብርታዐን ኣብ መጽሓፍ ቅዱስና መስርሕ ተጠቂሙሎም ደሎ ከዓ እንታይ እዮም እንተዳኢልና እምበኣር ቃል እግዚኣብሔርን ጸሎት እዩ ሓደ ግዜ ክሳዕ ክንዲዚ ዕሙቕ ዝበለ ምርዳእ ወይ ድማ ጠቕሙ ወይ ድማ ኣገዳስነቱ ናይ ጸሎትን ናይ ቃል ኣምላኽን ተዳደይ ተረዲእና ጸሎትን ቃል ኣምላኽን ኣገደስቲ ምዃኖም ክንፈልጥ ንኽእል ኢና ግን ክሳዕ ክንዲዚ ዕምቆት ዘለዎ ነገራት ግን ከይከውን ይኽእል መረዳእታና ማለት ግን ጸሎትን ቃል እግዚአብሔር ስቁልና ደይኮንና ነንብብሲ ከነድብብ እንከለና ኪንዮም ምንባብ ንመንፈሳዊ ህላወና ሓይሊ ስለ ዝህቦ መንፈሳዊ ህላወና ስለ ዘበርትዑ ንጽሊ ኮለና ኣኒ ሓደ ግዜ ገለ ክንደሊ ኮለና ወይ ድማኒ ሕቶ ምዝህልወና ጥራሕ ደይኮነሲ ሕቶ ዋላ ዘይብልና ከሎ ክንጽሊ ይግባአና እዩ ምክንያቱ ንሱ እንታይ እንተዳኢልና ምብርታዕነት መንፈሳዊ ህላወ ሰብና ስለ ዝኾነ ባር ጠቕሙን ጉድኣቱን ተዳሪና ኢኻ ጠቕሙ ኣብ ግዜ ፈተና ተጻዋርነት ክህልወና ይኽእል ንፈተና ብቀሊሉ እንስዕር ሰባት ክንከውን ንኽእል ኢና ኣብ ከባቢና ዘለው ሰባት በት ፈተና ክንሓልፍ እንከለና ከመይ ጌርና ነዚ ፈተና ዝንሓልፈለና ኣብ ክንዳና ክሽገሩ ይኽእሉ እዮም ንሕና ግና ነዚ ነገራት እዚ ብተስፋ ክንውድኦ ወይ ድማ ክንሰግሮ ንኽእል ኢና ምክንያቱ መንፈሳዊ ህላወና ሓያል ስለ ዝኾነ ወይ ድማ ስለ ዝበርትዕ ብኣንጻሩ ድማኒ ተደኣ መንፈሳዊ ህላወ ከም ዘሎና ፈሊጥና ተደኣ ደይበርቲዑ ግን ብናቱ ተጻይ ከዓ ድኻም እንተደኣ ሃልዩ ከዓ ድኻም እንድሕር ሃልይዎ ከዓኒ ናይቶም ዓንተ ወይ ዝጠቐስናዮም ብምልኦም ተጠቃዕቲ ክንከውን ንኽእል ኢና ማለት ናይ ሓጢኣት ተጠቃዕቲ ክንከውን ንኽእል ኢና ናይ ተስፋ ምቁራጽ ተጠቃዕቲ ክንከውን ንኽእል ኢና ናይቲ ባዕሉ ባዕንዳ ርእሱ ሰይጣን ተባሂሉ ደሎ ምስ መላእኽቱ ናቱ ተጽዕኖ ወይ ድማ ጽልዋ ተጠቃዕቲ ክንከውን ንኽእል ኢና ናልባሽ እኳ ኣብ ልዕሊና ክስልጥን ሓይሊ እንተዘይሃለዎ ጽልዋታቱ ግን ብዝተፈላለየ ነገራት ኣብ ህይወትና ክሰርሕ ይኽእል እዩ ማለት ስለዚ ኣብ ፈተና ጊብ ኣብ እንገብር እንወድቕ ሰባት ክንከውን ንኽእል ኢና ማለት እምበኣር ሎም መዓልቲ ከምኡ መታን ከይንኸውን ክንርድኦ ዝግባአልና ነገራት መጽሓፍ ቅዱስን ከነንብብ ጸሎት ክንጽልይ እንከለና ኪንዮ ምጽላይ ጸሎት ማለት ንመንፈሳዊ ህላወና ብርታዐ ሓይሊ ምዃን ቃል ኣምላኽ ከዓ ኪንዮ ምንባብ ጽሑፋት ንመንፈሳዊ ህላወና ግን መግቢ ምዃኑ ተረዲእና በዚ ነገራት ዝብዕቱብነት እንተዳሒዝናዮ መንፈሳዊ ህላወና ክሕይል መንፈሳዊ ህላወና ክብርትዕ ይኽእል እዩ ስለዚ ሎሚ እዚ ነገራት እዚ ተረዲእና ንቃል ኣምላኽን ንጸሎትን ኣዝና ክንተግህን ክንነቅሕን ይግባአና እዩ ጎይታ ይባርኩም ተባረኹ ክንጽልይና ኩላና ብሩኽ ሰማያዊ እግዚአብሔር ኣቦ ተመስገን ነመስግነካ ኣለና እግዚአብሔር ኣምላኸይ በዚ ግዜ እዚ ቃልካ ስለ ዝምሃርካን ሓሳባትካ ስለ ዝገለጽካን ከም ኣመንቲ እግዚአብሔር ጎይታ ሰራዊት ኣቦ ብእምነት እንነብር ሰባት መታን ክንከውንሲ በዚ ምሸት ስለ ዝምሃርካና ኣዝና ነመስግነካ ኣለና ከም ማሕበር እግዚአብሔር ኣቦ በዚ ነገራት እዚ በዚ ፍልጠት እዚ በዚ ምርዳእ እዚ ኣዚኻ ከተዕብየና ጽሊ ኣለኹ ዝኹሉ ስለ ትገብር ኣዝየ መስግነካ ክብሪ ድማ ሃበካ ኣለኹ ብጎይታናን ብመድሓኒናን بيسوس كريستوس شميلك